كل عالمنا نزلنا وجئن ورا وجئن هو بلان نفاسن من قطقات مرتين يا أغلكم بلدنا أو دعمتنا بارك لنا قدسنا خمزي زعلت زي نايم ملاسكا ناي سدتك مودعتا زغني سدتنا نخرتتنا دما مودعتا قبرلو بركات عدينا قدس دنقل مريم كفلنا أب سمايات تنبر أبونا سمكا يقدس منقصغا تمسحا فقد كاغم تاب سمايكم ودمام دريقون علت مقبنا لما هبنا احنا نزودلنا بدلهم كم زحدقنا لهم بدلنا عصانا دقلنا كاب كفاد احنا ننبر فتنا يتأتونا من قسن حايدن كبرن نزل علمنا تكايما أمين أوزت يا مريم بناي قدس قبريم ملا سلامتا سلام لك اللخو بحلنا خدنقليخي بسقاخون دنقليخي أدي جابير تقوات قويتا سراوي سلام لك اللخو نسخكا غنس برغتيغي فركرسخون برخيو أمل تسعقا جابير مساخي أوفست دسولكي عطياتنا صريلنا نفت ودخي يسكرسوس من تانا محرات لمن لنا أمين افتاه ويشري جينا أملاك المدان ليس كرسوس كان لك كان سريات يدم ساتي أبس أولو دبرو كساتي برهان أنتم أوي كانت وأوي ديا كانت وران سارقس أنا ببسمكم كون فتانو نتعاني يرسيان نتكلوان سمات زيو مهارن نكرسوس مال عصر تفلتي زيو مهارن نكسوس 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 زيو مهارن نكرسوس كمون بنت اجزيتنا مريم مهارن نكرسوس مال عصر تفلتي بنت اجزيتنا مريم مكسوس بنت اجزيتنا مريم مكسوس بنت اجزيتنا مريم مهارن نكرسوس بنت اجزيتنا مريم مهارن نكسوس بنت اجزيتنا مريم مهارن نكسوس بنت اجزيتنا مريم مهارن نكرسوس بنت اجزيتنا مريم مهارن نكسوس بنت اجزيتنا مريم مهارن نكسوس بنت اجزيتنا مريم مهارن نكرسوس بنت اجزيتنا مريم مهارن نكسوس بنت اجزيتنا مريم مهارن نكسوس بنت اجزيتنا مريم مهارن نكرسوس إذا ساعات زي آمن بارسقا قويتان يسكرسوس أما قبرن مفصمتا ساعات معلتن إياه كمون دقاسا مسال مسل زغني كم موداتا قزي علم سبت قصارنا مسكانا صلوت سناي نقر نقبر لنا يقرب هالي زيابي ربو نقويتنا أملقنا مدحنا يسكرسوس نمسكنو لنا شويرنا ردي إناني حليونا نقربنا أنت قبلنا أنت معقمنا نطعنا كسعزا سعاد يعونا بتحنا أي حجوم بزعد السعودة ديان بكل زمن وقتنا بفصم سلام كحلونا كل نزح جابير أملقنا ندبنا لنا أقويتنا جابير كل التغز أبون قويتنا أملقنا مدحنا يسكرسوس لعلق البقبر ما أنت كل قبرنا وشغل قبرنا مسكنا كلنا سلسة وركنا زرد أخلنا نزحل خلنا نابا خاون سلسة قرب كنا نتقبل كنا سلسة عوب كنا نزتنا خلنا سعادة سعادة يوم سلسة بسحقنا نمسكنا كلنا هو قويتا يقرب لنا هو مفكر سب سلسة لنا كلنا كان محرت كون دل لنا إذا قد السعودة زيان كل زمن وتنا أن أخاب بنفرع بفتسم سلام كم فتسم عبنا كل غنات كل مكان وبقول نقول نزغنا كل قبر سيطانا نخرج فعصبات من لعل سلام وقويتا كبير كاب كل حزب خاو نارح كاب درياب زلنا يبتاو نارح طعمن تحشن عزلنا تمن نقربتين كل حاجه سلام كرنق سلطان ذهب كنا نسخ مخاب كل خفا عدحنا بالا هنمبرنا فتنا يتتون حدا ودخا قتنا املخنا مدحنا يذكر صوت من تفقر سبيل بزغبر مخرت نقرتان نساخا معر محوم زغنا منفس قدس مسغانا صنعاتن وزلك على من كل ساعه نزل علم امين نسحق مزمور 50 حدا واملاخ كم سالخا محرن كم تعبير رها بس ايدم سس كوا ساي صدق حصبني كوا حاتياتي وناصرين انا بس يفلط لكم حاتياتي كل جزاب كن ما يزرب خا صادق فردخون صون كاتركب سانا اخاطر يبدلكو ابكن مخا كاي غبركو نو بابسات ولدكو نيك ابا حاتيات تنستني نو انا حق ابوش تغات دليو ابحون تو محرن متخصرف سم عزاتريني كبرد صدق صبني تنزقت كاين عصم تحغساس بهتان حغسنا اسمعني قزقا بحاتياتي كولون بزل عبساي وندمس سو املاح صوري لب فطر لي صنع منفس كاوي حدث كاو قزقا دربين قدس منفس كاو ناي تقدفن حغس مدحن كامل سلي بفقادኛ መንፈሱ እንደግፈን መገድኸን መፍረስዎም ረብየ ሓጥኣና በኻኹም ለሱ እዮም ወአምላኽ አምላኽ ምድሓነይ ካብ ዕዳ ድማ እናግፈኒ ልሳነይ ፅድቂ ሃልል ክትብለሉ እያ ጎይታዬ ኣፈይ ምስጋና ክነግር ዝኸናፍረይ ክፈት መስዋዕቲ ባያብለካኒ እንተዘይኮነስ መቕረብ ኩልካ ነይሩ ንመስዋዕቲ ምራራይ ትብጎን ኢኻ መስዋዕቲ ኣምላኽ ስውር መንፈስ እዩ ኣምላኽ ንስውርን ቁጥቁጥን ልባይቱ ንኾን ኢኻ ንፅየም ፀጋኻ ሰናይ ግበረላ ብካትያት ኢየሩሳሌም ልደቕ ሽም መስዋዕቲ ፅድቂ ብዝሓርም መስዋዕቲ ብምሉእ መስዋዕቲ ባህ ክብለካ እዩ شو عم مسوي خارح وقرب الكايم هاللويا صلت جزية دقاس نكرسون قسين عم لخين مسكانا قرب له حتى يعطيك حد قال لك علم منه من هذا وتسمع لنا بملاك السلام مزمور داوود مبل 230 حاونا دياقون أبيل مزمور داوود مبل 230 حدا موبايل لك
كمان بإنجليش ولا مزمور ممهر سارة مزمور داويد مبل 232 أنا مزمور داويد مبل 233 كتصلي آيفون إلنا آتينا دلنا دمت جبرله ويحفتنا سنايت ويحفتنا فرويني عند حري يتعمكن كوينو مزمور داويد مبل 234 كتصلي لنا هرح سنايتي 234 أوه هرح እንደገና አቦ የመልአከ ሰላም መዝሙር ዳዊት መበል 237 አቡነ ዲያቆን አቤል መዝሙር ዳዊት 238 አነ መዝሙር ዳዊት 241 መምህር ሳራ መዝሙር ዳዊት መበል 242 أنا مزمور داويت مبل 246 كدقمي عونا دياقون أبيل مزمور داويت مبل 247 حفتنا سنايت عاويلكي مزمور داويت 248 كتصلي لنا 4 اوكي يا 248 اوكي هاليلويا እግዚአብሔር ካብ ሰማያት አመስግንዎ اوكي ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክት አመስግንዎ በኩልኩም ሰራዊት አመስግንዎ አትን ፀሐይን ወርሕን አመስግንዎ አቱም ብሩሃን ከዋክብቲ አመስግንዎ አቱም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ አዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም አቁምዎ ዘይሓልፍ ሕጊ ከኣሃብዎ ንእግዚአብሔር ካብ ምድሪ ያመስግንዎ አቱም ገበላት ባሕርን ማዕሙቕን ኩልኩም አቱም ሃውን በረድን ኣስሓይታን ግመን ቃሉ እተስልጥ ህቦብላን አቱም ኣክራንን ኮረቢትን ኩልኩም ፍረይቲ ኣእዋምን ፅሕድታት ኩልኩም ኣራዊትን ኩልካትኩም እንስሳትን ለመም እትብሉ ነፈርቲ ኣእዋፍን ነገስታት ምድርን ኩልካትኩም ኣሕዛብን መሳፍንትን ኩልካትኩም ፈረርቲ ምድርን ኣጎባዝን ጎራዝትን ዓበይቲ ምስ ናዕሽቱ ሱምበይኑ ልዑል እዩ ግርምኡ ኣብ ልዕሊ ሰማይ ምድርን እዩ እሞ ንስም እግዚአብሔር የመስግንዎ ንህዝቢ እውን ቀርኒ ኣልዕለ ስለዚ ኩሎም ቅዱሳትን ደቂ እስራኤልን እቲ ዝቀርቦ ህዝቢ የመስግኖ ኣሎ ሃሌሉያ ሃሌሉያ አሜን ሃሌሉያ ለው ተስማልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ሳብ 32 እንሆ ድማ ብኢየሩሳሌም ስሞን ዝበሃል ሰብኣይ ነበረ እዚ ሰብኣይ ዝፀድቕ ንኣምላኽ ዝፈርሕ ምፅናዕ እስራኤሉን ዝፅበ ነበረ መንፈስ ቅዱስ ድማ ነበሮ ነቲ መሲ እግዚአብሔር ከይረኣዩ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብሩሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኹን ከም ዝናበለ ባረኽዎ ጎይታ ነቲ ናዛብ ምግላፅ ብርሃን ንህዝብካ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና ኣሜን አሜን ቃልዎ ተስማዕልና ኣዴና መምህር ሳራ ክፍልታት ጸሎት እንሆ ኣብ ቅድሚ ትቁንዕ ፈራዲ ቀውም ተላልየ ኣለኹ
ዲያቆን ወደይ እንሆ ኣብ ቅድሚ እቲ ቁኑዕ ፈራዲ ክቃወም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኩነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ይርዕድን እንቅጥቀጥን ኣለኹ። ግን ከ ነፍሰየ ገና ኣብ መሬት ተንዕብሪ ካብ ሃለኹስ ተነስሒ። ምክንያቱ መሬት ኣብ መቃብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን ኣብ ገሃነሙን ዘመስግኖ የልቦን እሞ ካብ ድቃስ ትሕኪት ተንሲእኺ ናብ መድህንኪ ብንስሓ ኦ ኣምላኸይ መሃረንን ኣድነንን እናበልክ ተማህፀኒ። ስብሐት ለአብ ለወልድ መንፈስ ቅዱስ ኣሜን። ኣሜን። ሓውና ዲያቆን ኣቤል መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዘይኮን ዝኸውንሲ ነፍሰይ ንጹር ዝኾነ ምኽንያት ምስ ሃለወኪ ነይሩ። ግን ከ እቲ ጽሑፍ ዝኾነ ተግባርከ እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣተይ ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለዓለማዊ ፍርድኻ እምብርካኽ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ ናውቃዕኩ። ኦ ኣምላኽ ኣነ ገበለኛ እየ እሞ ይቅረ በለለይ እብል ኣለኹ። ይዜኑ ዘልፈን ማለት ነው። ኣሜን። ቃል ሕይወት ተስማዓልና። ካብትና መዓዛ እንኳዕ ብሰላም ኣተኺ። አሜን። ዲያቆን ሓወይ እንኳዕ ሰላም ፀናሕኩም ኩልኩም ብሩክ ምሸት የምስየና። ኣሜን። ሬድዮ ትኾኒ? እወ እሺ። ኦ ንጽሕቲ ድንግል ክትጽልይልና። እሺ ሕራይ። ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ህልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝያ ሃለዋታ ጠፊኣ ኣሎ እሞ ናብ ጸሎትክን ምንቕቓሕን ኣበግስ እያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይትን ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኣኔለ ዲያቆን ቃል ሕይወት ተስማዓልና። ሓብትና ሰናይት ኦ ጎይታ በዛ ሌት እዚኣ ንዓሞ ሓራሽ ኦ ጎይታ በዛ ለይቲ እዚኣ ንዓሞ ብዛይ ሓጢኣት ክንሓድር ሃለወና። ኦ ኣምላክ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለዓለም ክብሪ ዝመልኦ እዩ። ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘሎና ምሕረትካ ከምኡ ክትኾነልና ንዓንቲ ኩሉ ንዓኻ ይጽበያ ኣለዋ። ንስኻ ከዓ ኣብ እዋን ምግቢ ትህቦም። ኦ ኣምላኸይን መድሓኒየን ኦ ተስፋይ ኩላ ወሰን ምድሪ ስምዓና። ኦ ጌታ ንስኻ ኢኻ ካብዚ ዕለት እዚ ንዘለዓለም ተድሕነናን ተዕቁበናን። ኣሜን። ኦ ጎይታ ብሩክ ኢኻ እሞ ፍርድኻ መሃረኒ። ኦ ጎይታ ብሩክ ኢኻ እሞ ሓቅነትካ ኣረዳኣኒ። ኦ ጎይታ ብሩክ ኢኻ እሞ
ክብርኻ ኣብርሃለይ ኦ ጎይታ ምሕረትካ ንዘለዓለም ይነብር ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቁበይ ስለ ዝኾንካ ኣይትንፀገኒ ኦ ጎይታ ንዓኻ በዲለ እየ እሞ መሓረኒ ንነፍሰይ ኣድሕና እናበልኩ ፅለይ ኣለኹ ኦ ጌታ ኣባኻ ተወኪለ ኣለኹ እሞ ኣድሕነኒ ፍቃድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሌ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቅኑዓን ልቢ ትመፅእ ፀጋ በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካ ንዘለዓለም ትነብር ዘለኻን ኣቦ ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለዓለም ኣሜን ኣሜን ኦ ጎይታ ቀፅሊ ኦ ልዑል ጎይታ ብኣኻ ምእማን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ፅባሕ ሓቅነትካ ድማ ለይቲ ለይቲ ኣዘንቱ ኣሜን ቃለ ሕይወት መምህር ሳራ ውዳሴ ስሉስ ቅዱስ ሕራይ ዲያቆን ወዲ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሃረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሃረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሞታንን ክፈርድ ከም ብሓድሽ ክመፅኡ ኦ ጎይታ መሃረና ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን ኣሜን ኦ ስሉስ ቅዱስ መሃረና ኦ ስሉስ ቅዱስ መሃረና ኦ ስሉስ ቅዱስ መሃረና ኦ ጎይታ ኃጢአትና ክደገልና ኦ ጎይታ በደልና ይፀብፅበልና ኦ ጎይታ ኣበሳና ይቅረበለና ኦ ጎይታ ንሕማት ፀሓዮሞ ምንቲ ትቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ ቦታትና ነዴታትና ንሓዋትና ንሓትና ከዓ ነብሶም ኣዕርፍ ኦ ካብ ሓጢአት ንጹህ ኮንካ ጎይታ መሃረና ኦ ካብ ሓጢአት ንጹህ ኮንካ ጎይታ ርድአና ልማነና ከዓ ተቀበለልና ክብርን ምስጋናን ብፍፁም ማዕርግን ቅድስናን ንዓኻ ይግባእ እሜን ኦ ጎይታ መሃረና ኦ ጎይታ መሃረና ኦ ጎይታ ባርኸና ኦ ጎይታ ብቁዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንኣንሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኸ ይስጋኹን ድንግል ኢኻ ደጃብሔር ፅባቅ ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ይኽፍረ ከርስኹም ርኽዩ ኦ ምልተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢአትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ኣሜን ምስጋና ንቅድስት ድንግል ማርያም ኦ ቅድስቲ ምልእቲ ፀጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ከሓድገልና ናብ ፍቅሪ ወድኺ ጸሎትና ዓርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ከጸግወና ለምንልና ኦ ናይ ብሓቂ ንግስቲ ድንግል ሰላም ንብለኪ ኦ ንኣማንኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና ኣብትና መዓዛ መእተው ጸሎት ሃይማኖት ክትጽልይልና ሕራይ እሺ ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዝወለድክልና መፅኡ ከዓ ንነፍስና ስለ ዘድሓነና ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት
ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኣሜን። ኣሜን ኦ ጎይታና መሓረና፣ ኦ ጎይታ መሓረና፣ ጎይታ ባረኸና። ኣሜን ኣሜን። ሃብትና ሰናይት ናይ ሃይማኖት ጸሎት ኩሉ ብዝሓዘ ሰማይ ምድርን ዝረኣይን ዘይረኣይን ብዝፈጠረ ብሓደ እግዚኣብሔር ኣብ ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋሕድ ንኣምን ካብ ብርሃን ዝተረክበ ብርሃን ካብ ሓቀኛ ኣምላክ ዝተረክበ ኣምላክ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረግ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማይ ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን ጴንጤላዊ ጲላጦስ ምእንታና ተሰቅለ፣ ሓመመ፣ መከራ መስቀል ተቀበለ፣ ሞተ፣ ተቀብረ። ኣብ ቅዱሳን መጽሓፍት ከም ዝተጻሕፈ ኣብ መበል ሳልሰይቲ መዓልቲ ካብ ሙታን ተፈልዩ ተንስአ፣ ብክብሪ ናብ ሰማይ ዓረገ፣ ኣብ የማን ኣቦ ተቐምጠ፣ ከም ብሓድሽ ብንሕያውያን ንሙታውያን ክፈርድ ብክብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታናን መሕወይን ብዝኾነ ካብ ኣብ ሰረፀ መንፈስ ቅዱስ ንኣምን፣ ምስ ኣብን ወልድን ሰግደሉ ነመስግኖ፣ ብነቢያት ተዛረበ እዩ። ልዕሊ ኩሉ ናይ ሓዋርያት ጉባኤ ብዝኾነት ብሓንቲ ቅድስት ቤተክርስትያን ንኣምን፣ ንሕድገት ሃጥያት ብሓንቲ ጥምቀት ንኣምን፣ ትንሳኤ ሙታውን ንዘለዓለም ዓለም ዝመጽእ ሂወት ተስፋ ንገብር። ኣሜን። ወጎይታ ጸሎትና ሰሚዕካ ሃጥያትና ሕደገልና ላላይሶን ቃልዎት ስማዕና ክሪያላይሶን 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 ላይሶን ክሪያላይሶን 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 አዴና መምህር ሳራ ቅዱስ ቅዱስ እራይ ዲያቆኖቴ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልቅሶንኻን ሙሉኣት እየን። ኦ ንኩሉ ትመልኽ እግዚአብሔር ኣቦ መሐረና። ኦ ጎይታ ሰራዊት ኣምላኽ ሃይለታት ኩሎም ሃይለታት ምሳና ኩን። ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረድዐ ይብልናን። ኦ ኣምላኽ ኣባና ህደር፣ ንበደልና ይቕሬታ ምህረትን ግበርልና። ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕሊና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለና። ኦ ጎይታ ከም ምህረትካ ዳ እምበር ከም ተግባርና ኣይኹን። በከመ ምሕረትከ አምላክነ ዋኮበከ ማበሳነ በከመ
ምሕረትከ አምላክነ ወአኮ በከመ አበሳነ በትከ አምላክነ አበሳነ ጎይታ ብቁዓት ግበረና ምስጋና ከምዚልና ክንጽልብ ሰማያት ትነብር አቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማህበና ንሕናን ዝበደሉና በደሎም ከም ዝሓደግናሎም በደልና ናበሳና እንደገና ክፋድኽነና እምበር ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣምየነ ወዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕልና ከደንግል ይኸ ብስጋ ኾን ደንግል ይኸ ኣደ እግዚኣብሔር ፀባዓት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ይኸ ፍረ ከርፅኹም ብርኽዩ ኦመልተ ፀጋ እግዚኣብሔር ምሳኺ ኦ ፍስቲ ደስ በልኪ ኃጢአትና ሰሪልና ነፈቱ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሜኻ ብተግባርኹም ብቓል ሓሳብኹም ብኩሉ ዋሳትና ዝሓጣናዮ ንስኻሪ ሕርሑን መፍቀሪ ሰብን ስለ ዝኾንካ ምንቲ ትቅዱስ ምካልካ ተዓረቐና ንሕደገልና ኦ ኣምላኽ ሰላም ክንሓድር ሰላማዊት ዘይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክ ከላእኸልና ብፀጋ መድሃኒት መፍቀሪ ሰብ ዝኾነ ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምዝኾነ ወሃብወት መንፈስ ቅዱስን ምስጋና ይግባእካ ሕጅን ንዘለዓለም ዓለምን ኣሜን አሜን ነፍሲ ወከፍ ሰዓት ዝፅሎ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ክብረት ዝተገደልካ ክርስቶስ እምን ኣምላኽና በዓል ንወይ ትዕግስቲ ብዙሕ ምሕረትን ብሰናያት መልኣኻ ርኅሩኽን ነቶም ኣነ ዝቐደመዮም ሓጢተኛታት ትምሕር ንሓጢብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኩሉ ሰዓተን ድማነና ተቐበል ህይወትና ቃንዓልና ትእዛዛትካ ክንገብር መርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና ውንስመር ማምና ፈውስ ኃጢአትና ሓደገልና ካብ ኩሉ ክፉእ ሓዘንን ስቅያት ትብር ርድዓና ብህልውና ክንዕቀብ ብቅዱሳን መላእኽትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርምርን ዘይውሰንን ፍልጠትካ ንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሃበና ናን በደሎም ከም ዝሓደግናለን በደልና ንስና እንደገልና ኣብ ክፋድሕነና እምበር ኣብ ፈተና ይተእትወና ስለን ክብርን ዘለዓለም ናትካ ኢሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊና ድንግል ኢኺ ስጋኹን ድንግል ኢኺ እንደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ክብርን ምስጋናን ንኣምላኽ ይኹን እግዚኣብሔር ይቀበሎ እግዚኣብሔር ስማዓና ተረፈ ግዜና ድማ ኣምላኽና ይባርኸልና አሜን ስለ ዝነበረና ናይ ጸሎት ግዜ ንእግዚኣብሔር ኣምላኽ ክብርን ምስጋናን ይኹኖ ኣብ ዝቐፂልና መቐፀልታ ናይቲ ኩሉ ግዜ ኣብ ነፍሲ ወከፍ ዓርቢ እንሪኦ ወይ እንመሃሮ ዘለና መጽናዕት መጽሓፍ ቅዱስ ናይ ሎሚ ቀዳመይቲ መልእክቲ ጳውሎስ ናብ ሰብ ተሰሎንቄ ምዕራፍ 5 ክንርኢ ኢና ቀዳመይቲ መልእክቲ ጳውሎስ ናብ ሰብ ተሰሎንቄ ምዕራፍ 5 ክንዛራረብ ኢና ሎሚ ከም ፍቃድ እግዚኣብሔር መጀመርታ ከነንብባ ኢና ኣብ ክልተ ክፋል ከፊልና ቀዳማይ ክፋል ምዕራፍ 5 ካብ ቁፅሪ 1 ክሳብ 11 ብዛዕባ ንምጽኣት ጎይታ ተዳለዉ ዝብል ኣርእስቲ ከነንብብ ኢና እቲ ካልኣይ ክፋል ድማ ካብ ቁፅሪ 12 ክሳብ ቁፅሪ 20 ወይ ድማ መወዳእታ ቁፅሪ 28 ወይ ድማ መወዳእታ ኮይኑ መወዳእታ ማዕዳን ሰላምታን እዩ ድብል ስለዚ
ነዘን ክልተ ክፋል ንባባት ኣዴና መምህር ሳራ ካብ ቁፅሪ 1 ክሳብ ቁፅሪ 11 ከተንብባልና ይኽን ብድሕሪኣ ቀፂልካ ሓፍትና መኣዛ ካብ ቁፅሪ 12 ክሳብ ፍጻሜ ከተንብብልና ኢኺ መምህር ሳራ ናባኽን ቀዳመይቲ መልእክቲ ጳውሎስ ናብ ሰብ ተሰሎንቄ ምዕራፍ 5 ካብ 1 ክሳብ 11 እራይ ግና ኣሕዋተይ እታ መዓልቲ ጎይታ ከም ሰራቂ ኮይና ብለይቲ ከም ትመፅእ ባዕላትኩም ኣርጊእኩም ትፈልጡ ኢኹም እሞ ብናይ ዘመናትን ግዜታትን ክንሕፈልኩም ሲ ኣየድልየኩምን እዩ ሰላምን ደሃንን እዩ ክብሉ ከለው ንጥንስቲ ቅልውሉ ከምትህዛ ሽዑ ጥፍኣት ብድንገት ይመፆም ከቶን ኣይከምልጡን እዮም ንስኻትኩም ግና ኣሕዋተይ ኩላትኩም ደቂ ብርሃንን ደቂ መዓልትን ኢኹም እሞ እታ መዓልቲ እቲኣ ከም ሰራቂ ከይትመፀኩም ሲ ኣብ ፀልማት ኣይኮንኩምን ዘለኹም ንህና ናይ ለይትን ናይ ፀልማትን ኣይኮንናን ደጊም ንንጣሕን ንጠንቀቕን እምበር ከምቶም ካልኦት ኣይንደቅስ እቶም ዝድቅሱስ ብለይቲ እዮም ዝድቅሱ እቶም ዝሰኽሩውን ብለይቲ እዮም ዝሰኽሩ ንህና ግና ደቂ መዓልቲ ካብ ኮናስ ፅርኢ ኣምላኽ እምነትን ፍቅርን ነታ ተስፋ ምድሓንውን ብምቁራዕ ርእሲ ጌርና ተኸዲና ንጠንቀቕ ኣምላኽ ብጎይታና ኢየሱስ ክርስቶስ ምድሓን ክንረክብ እምበር ንቆጥዓስ ኣይመደበናን ክርስቶስ እንተነቂሕና ወይስ እንተደቂስና ምስኡ ሃቢርና ብሂወት ምእንቲ ክንነብርሲ ስሌና ሞተ ስለዚ ከምቲ ትገብርዎ እውን ዘለኹም ናሕድሕድኩም ተመዓዓዱ እሞ እቲ ሓደ ነቲ ሓደ ይህነፁ ግና ከቶም ኣሕዋትና ነቶም ኣዋኽ ኦኬ ኣረ ካሊእ ተስምዐልና ኣዴና ሳራ ቴንክ ኣሜን ዲያቆን ሓወይ ቀዳማይ ተሰሎንቄ 5 ካብ 12 እስካብ ፍጻሜ ዲኸልካኒ ኣዋ እሺ ግና ኣቱም ኣሕዋትና ነቶም ኣባኻትኩም ዝፅዕሩን ብጎይታውን ዝመርሕኹምን ዝምዕድኹምን ክትፈልጥዎም ንልምነኩም ኣለና ስለቲ ዕዮኦም ብብዙሕ ብሉፅ ፍቕሪ ኣኽብርዎም ንሓድሕድኩም እውን ብሰላም ንበሩ ኣቱም ኣሕዋትና ነቶም ብዘይ ስርዓት ዝመላለሱ ግንሕዎም ነቶም ሕልነኦም ዝዓረቦም ኣፍጥንዎም ነቶም ድኹማት ደግፍዎም ንኹላቶም ተዓገስዎም ኢልና ንምዕደኩም ኣለና እቲ ሓደ ነቲ ሓደ ክፉእ ከይፈድዮ ተጠንቀቑ ግናኸ ኩሉ ሳዕ ንሓድሕድኩም ንኹሉን ሰናይን ንምግባር ተጋደሉ ኩሉ ሳዕ ተሓገሱ ከየባተኹም ጸልዩ እዚ ምእንታኹም ብክርስቶስ ኢየሱስ ፍቓድ ኣምላኽ እዩ እሞ ብኩሉ ኣመስግኑ መንፈስ ኣይተጥፍኡ ትንቢት ኣይትንዓቑ ንኩሉ ተዓዘብዎ ነቲ ሰናይ ሓዝዎ ካብ ክፉእ ዘበለ ኩሉ ረሓቑ ኣምላኽ ሰላም ባዕሉ ከዓ ንኩልንትናኹም ይቕድሶ በቲ ምጽኣት ኢየሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንጠብ ክርከብ ይተሓሎ እቲ ዝፅዋዓኩም ዘሎ እሙን እዩ ንሱ እውን ክገብሮ እዩ ኣቱም ኣሕዋትና ምእንታና ጸልዩ ንኹላቶም ኣሕዋት እውን ብቅዱስ ምስዓዓም ሰላም በልዎም ነዛ ደብዳቤ እዚኣ ናብ ኩሎም ኣሕዋት ከተንብብዋ ብእግዚኣብሔር እምሕፀነኩም ኣለኹ ጸጋ ጎይታናን ኢየሱስ ክርስቶስ ምሳኻትኩም ይኹን ኣሜን ካሊእ ወተስማዓልና ዲያቆን ሓወይ ይቐኒል ካሊእ ወተስማዓልና እምበኣር ንሎሚ ከም ፍቓድ እግዚኣብሔር እዛ ናይ ጳውሎስ መልእኽቲ ቀዳመይቲ ናብ ሰብ ተሰሎንቄ ብፀሓፋ ምዕራፍ 5 ኢና ክንርኢ እቲ ቀዳማይ ፓርት ንምጽኣት ጎይታ ተዳለዉ እዩ ድብል ከምቲ ኣርእስቲ ዝሕብረና ከዓ ጎይታ ክመጽእ ምዃኑ ነታ መዓልቲ ምጽኣት ድማ
ድልዋት ክንከውን እዩ እቲ ቀንዲ መልእኽቲ ናይዛ ምዕራፍ ኣብ ቁፅሪ 1 ኣሕዋተይ ብዛዕባ ጊዜያቱን ወርሓቱን ግና ክንፅሕፈልኩም ኣየድልን እዩ ከመይ መዓልቲ ጎይታ ከም ሰራቂ ብለይቲ ከም እትመፅእ ኣረጋጊፅኩም ትፈልጡ ኢኹም ንምንታይ እዩ ብዛዕባ እዚ ክንፅሕፈልኩም ኣየድልን እዩ ኢልዎም ብዙሕ ግዜ ኣብ መፅሓፍ ቅዱስ ጎይታ ባዕሉ ክምህር ከሎ ሃዋርያት እውን ኣብ ወንጌላቶም ብዙሕ ግዜ ስለ ዘስፈርዎ ጎይታ ዝመፀላ ሰዓት ጎይታ ዝመፀላ ዕለት ዝኾነ ይኹን ሰብ ስለ ዘይፈልጣ ከም ሰራቂ ድንገት ሃንደበት ከም ትመፅእ ብዙሕ ግዜ ተደጋጋሚ ግዜ ስለ ዝተነግሮምን ስለ ዝተፃሕፈን ክንፅሕፈልኩም ኣየድልን እዩ ከመይ መዓልቲ ጎይታ ከም ሰራቂ ብለይቲ ከም እትመፅእ ኣረጋጊፅኩም ትፈልጡ ኢኹም ኢሉ ይጅመር ኣብዚኣ ከነስተብህለላ ክንፈልጣን ዝደልያ ብለይቲ ከም እትመፅእ ኣረጋጊፅኩም ትፈልጡ ኢኹም ኢልዋ መዓልቲ ጎይታ ብለይቲ ድያ ትመፅእ ወይስ ብመዓልቲ እንድሕሪ ብለይቲ ኮይና ትመፅእ እሞ ፈሊጥና ኣለና ኣትሊስት ቀትሪ ከም ደይኮነት ለይቲ ከም ዝኾነት ፈሊጥና ኣለና ማለት እዩ ብለይቲ እንድሕር ኢሉ ኣብዚ ግን ሃዋርያ ቅዱስ ጳውሎስ ብለይቲ ዝበለ ከም ሰራቂ ብለይቲ ሰራቂ ኩሉ ግዜ ክሰርቕ እንድሕር ኮይኑ ብለይቲ ይድመፅእ ሰብ ምስ ደቀሰ ሰብ ኣብ ዕረፍቲ ከሎ ምስ ፀልመተሉ እዩ ሰራቂ ድመፅእ ስለዚ እንታይ ንምባሊ ብለይቲ ትብል ቃል ተጠቂሙ ከም ሰራቂ ትብል ቃል ቅድሚ ኣላ ከነስተውዕለላ ከም ሰራቂ ብለይቲ ስለዚ ሰራቂ ክመፅእ ከሎ ኣይትሪኦን ኢኻ ኣይትሰምዖን ኢኻ ደቂስካ ኢኻ ደለኻ ክርኤኒ ክሰምዐኒ ኣይክእልን እዩ ተዳልዩ ኣይፅበየንን እዩ ኣይከላኸለንን እዩ ኣብ ዝበለሉ ሰዓት መሪፁ ድመፅእ ስለዚ ብለይቲ ከም ሰራቂ ክብል ከሎ ከይተዳለኻ ሃንደበት ንምባል እምበር ቀትሪ ይመፅኒ ጎይታ ለይቲ ድመፅእ ኣየስምዕኒ ምክንያቱ ብዛዕባ እዚ ኣብ ወንጌል ማቴዎስ ምዕራፍ 24 ቁፅሪ 42 ከም ዝድብል ንረክብ ወንጌል ማቴዎስ 24:42 ስለዚ ጎይታኹም በየነይቲ ሰዓት ከም ዝመፅእ ኣይትፈልጡን ኢኹም እሞ ንቕሑ በየነይቲ ሰዓት ከም ዝመፅእ ኣይትፈልጡን ኢኹም እሞ ንቕሑ ሕጂ በየነይቲ ሰዓት ከም ዝመፅእ ኣይትፈልጡን ኢኹም እንድሕር ኢሉ ሰዓታ ለይቲ ድዩ ቀትሪ ድዩ ሰዓት 1 ሰዓት 2 ድዩ ሰዓት 3 ድዩ ፍርቂ ለይቲ ድዩ ወጋሕታ ሰዓት 5 ድዩ ኖባዲ ኖውስ ስለዚ ከዓ በየነይቲ ሰዓት ከም ዝመፅእ ኣይትፈልጡን ኢኹም እሞ ንቕሑ ግናኸ ፍለጡ በዓል ቤት ነታ ሰራቂ ዝመፀላ ግዜ እንተዝፈልጣስ ምነቕሐ ቤቱ ክትኳዓት ከላውን ስቕ ኣይምበለን ስለዚ ወዲ ሰብ ብዘይሓሰብኩምዎ ግዜ ክመፅእ እሞ ንስኻትኩም ድማ እተዳለኹም ኩኑ ብምባል ነታ መዓልቲ እቲኣ ነታ ሰዓት እቲኣ ዝኾነ ይኹን ሰብ ከም ዘይፈልጣ ግና ነቂሕና ተዳሊና ንምፅኣት ጎይታ ክንፅበያ ከም ዝግበአና ጎይታ ባዕሉ ይነግር ማለት እዩ ኣብ ካልኣይ ጴጥሮስ ምዕራፍ 3 ቁፅሪ 10 ከምዚ ይብል መዓልቲ ጎይታ ግና ከም ሰራቂ ኮይና ክትመፅእ እያ በኣኣ ሰማያት ጥዋዕዋዕ እናበለ ክሓልፍ እዩ ፍጥረት ሰማይ ብረስኒ ክመክኽ ምድርን ኣብኣ ዘሎ ግብርታትን ክነድድ እዩ እዚ እቲ ኣብ መዓልቲ ምፅኣት ዝኸውን ነገራት ክኸውን እንከሎ መዓልቲ ጎይታ ግና ከም ሰራቂ ኮይና ክትመፅእ እያ ሰራቂ ይመፅእ ኣለኹ ኢሉ ነጊሩ ተዳሎ ኢሉ ኣይመፀካኒ ሃንደበት እዩ ድመፅእ መዓልቲ ጎይታ ከዓ ልቀ ከም ሰራቂ ክመፅእ ከይበለ ከይነገረይ ጎይታ ድመፅእ ስለዚ ኩሉ ግዜ ድልዋት ኩኑ ኣብ ራእየ ዮሃንስ ምዕራፍ 3 ቁፅሪ 3 ደጊም ከመይ ጌርካ ከም እትቀበልካን ከም ዝሰማዓካን ዘክር ሓልዎ ተነሳሕ እውን እንተዘይነቃሕካ ግና ከም ሰራቂ ክመፀካየ በይነይቲ ሰዓት ከም ዝመፀካ እውን ኣይትፈልጥኒ ኢኻ ብምባል ኣብ ሓጢኣት
اندحر ننبر هالينا وديغنا اندحر هالينا ودقتنا ذكرنا كنتنسق كنسحمو كل جزء بنسحة إن تحسبنا دلوات كنا كنبر قويتا لو متمتع يمتع ناب سماع ناون دي دوز دني كنبل من كل جزء بنسحة إن تحدثنا إن تحسبنا دلوات كنا كنسبيا نمعالتو قويتا يمخرنا مالتي سلاميو دحانيو كبلو خلو كمتن نفس صور الولاو زحزا بهان دبت افعات كوردومي كتون ايكمل كوني نسخاتكم قنا احواتي ابس المات سلزيت نبرو ابزا قطر ربعتين هذا لنا نسخاتكم قنا احواتي ابس المات سلزيت نبرو اتا معالتتيا كم سراغي ايكت متسكم من اياه كبرنا أملاخ يخون نافتم آمن تملس إليو معالتو قويتا هاند بيت يحتمت كم سراغي نسخاتكم قنا أحواتي إلوهم مخنياتو بكريستوس آمينهم نكريستوس تقبلهم باسم كريستوس تتأميهم بكريستنا هيوتي ملالسو سلازنبورو انتا إلوهم نسخاتكم قنا أحواتي أب سلمات سلازيت نبرو اتا معالتتيا كم سراغي ايكت متصبكمن ايا اب صلمات سلازيت نبرو مالت كل جزء دلوات سلازخونكم اب كفو جبري اب كفو هيوت اب صلمات هيوت ايكونكمن اتنبرو دلكم اما كم سراغي ايكت متصبكمن ايا يبل اب وانجيل يوحنس معراف 8 قطر 12 شعو يسوس انا برهان عالمي اتزسعبني برهان هيوت كركب امبر بصلمات ايك خيدن يو إلو كم بحدش تزاربو بصلمات ايك خيدني سلازي خا نسخاتكم اب صلمات سلازي تنبرو بصلمات سلازي تملالسو اتا معالتتيا كم سراغي ايك تمصكم نح نت بصلمات زملالس اب صلمات هيوت دلو برهان كريستوس زيبرهول لكن نعو هاندبت يختمصو كم سراغي نسخاتكم غنا اب برهانيكم دلهم مالتي اب صلمات سلازي تنبرو سلامنتايم اب صلمات زي نبرو سلامنتايم اب برهان زلو مخنياتو باتي برهان عالم زخونه كريستوس سلازا امنو سلازي نحنا خا بكريستوس زامننا برهان كريستوس زبرهلنا دق برهان سلازخنا اتا معالتتيا كم سراغي اكت مصنانيا مخنياتو غويتان تايلو بعلو انا برهان عالمي اتز سعبنا خا برهان هيوت كنبر نحنا سعبت كريستوس سلازخنا اتي زسعبني برهان هيوت كركب تنبر بصلمات ايك خيدني له كم بحدش تزاربون كبرنا املاح نحنا سعبت كريستوس لزغنا برهان هيوت كنركبين امبر بصلمات ايك نملالسنينا اب برهان اندحر حالينا دلوات اندحر حالينا دما معالت قويتا 5 راغ مصيو ناب طفعات انخدلو مقدي يبلنان مخنياتو كل اذا نقيحنا بنصحا بصلوت كان فقاد እግዚአብሔር كم سرعات እግዚአብሔር እና ተማላለስና ንማዓልት ጎይታ እንተ ተጸቢናያ ሃሊና ብዝና ክርስቶሲና ሞይትናውን ናይ ክርስቶሲና ክብርና አምላኽ ተሕቲሉ ኣብ ቁጥሪ 5 ንስኻትኩም ሲ ደቂ ብርሃንን ንስኻትኩም ሲ ደቂ ብርሃንን ደቂ መዓልትን ኢኹም ንሕና ናይ ለይትን ናይ ጽልማትን አይኮንና ክብርና አምላኽ ንስኻትኩም ደቂ ብርሃንን ደቂ መዓልትን ይኹን ስለምንታይ ደቂ ብርሃን ደቂ መዓልት ድብለና ደሎ ብርሃን ኩሉ ግዜ ወይ ድማ መዓልቲ ምሳሌ ናይ ጽቡቕ ተግባር ምሳሌ ናይ ጽቡቕ ህይወት ናይ ጽቡቕ ናብራ ስለዝኾነ ንስኻትኩም ደቂ ብርሃንን ደቂ መዓልትን ይኹን ንሕና ናይ ለይትን ናይ ጸልማትን አይኮንናን ናይ ለይትን ናይ ጸልማትን እንታይ ማለት እዩ ብጸልማት ስለዝግበር ክፉእ ስራሕ نحنا جبرت وفاء كنا نحنا بكريستوس برهان زبرهلنا كان فقاد أملاك إن ملالس آمنتينا يزبلهم دلو أوانجيلي يوحنس معراف 3 قطر 19 خمزيبل اتفردي ازيو برهان ناب عالم متى دك سبقنا قبروم كفو إيمو كاب برهانسي سلمات فتو
كفو زقبر زبلة برهان يتصلي إمو اتقبرو من خيزلف ناب برهان عيمتسن اتحق زقبر قنا بأملاخ اتقبر إمو قبرو من تخقلت ناب برهانيو زمتسن اتخفو دقبر برهان عيفتوني قبرو بخوفو قبرو بتسألمات كقبر سلازدالي ناب برهان عيمتسني قبرو من تخيقلت اتخان فقاد أملاخ زنبر اتفقاد أملاخ زقبر قنا اتزقبر خاب أملاخ إمو أبرهانيو زنبر سلازي خاء نحنا نايليتن نايت سلماتن أيقودنا نايليتن نايت سلماتن منيو اتغفو زقبري مخنياتو كفو زقبر زبلة برهان يتسألي إمو اتقبرو من تخيزلف ناب برهان عيمتسني برهان ناب عالم متسه كريستوس ناب عالم متسه دك سبات قنا قبروم كفو سلازوخنا خاب برهان سلمات فتو نحنا قن دك برهانن دك معالتن إينا يبل كبرن إجزابيها تحتي له أب قصري شدشتن شوعتن إذا مستزاربة انتايكو قبرو خمزلوهم كمزنا بلا يمعد انبقار ننكح وترينا قيحكا دكيسكا خلها سراغ خمتسكاي بسراغ دا مسليو نمسعاد قويتاز نقرم زلو لك أخمت سراغي كيمتسكا نقيحكا التحلو سلازي ننكح جزار سناون نقطع دا أمبر كم توم كالوت دك أستي أينهن كمي اتوم زدقسو بليت يوم زدقسو اتوم زسخرون بليت يوم زسخرو اتوم زسخرو بليت يوم زسخرو اتوم زدقسون بليت يوم زدقسو نحنا جين كم آتوم أينهن ننكح جزار سناون نقطع يبل أبرومي معرف 10 قدر 10 تحده كم زيبل مدحان كابتي زأمنا اللجيزي حجي أزينا بانا قريب اللمو حجي كابدكاس اتبرابرو لجيزي 5 بصحة نزز بنزي فلت أوو مدحان كابتي نحنا زأمنا اللجيزي أزيو قريب اللمو حجي كابدكاس اتبرابرو لجيزي 5 بصحة نزز بنزي فلت أوو ليت حليفو معالتي قريبا يامو قبرت المات كابانا دربيناس أسوار برهان نلبس كم بمعالتي بقنعنا نملالس مخنياتون تايلوم اتي كفو زقبر عبس الماتي زقبر اتي زدقس بليتي زدقس اتي زسكر بليتي يتسكر سلازي خا نحنا كم بمعالتي بقنعنا نملالس معالتي برهان سلازوغانا معالتي قلوت سلازوغانا برهان سلازوغانا كريستوس كا برهان سلازوغانا نحنا كم بمعالتي بغنعنا نملالس كبل كله ببرهان نملالس كم تقويتا برهان زوغانا نحنا خا كم كريستوس بغنعنا نملالس بقويلان مستن ايكونن بمنزرنان عبدانن ايكونن بباسن كنعاتن ايكونن انتاي دا قبرت المات كابانا دربينا أسوار برهان نلبس نتسألمات تدربيو نتقبرت ألمات تدربيو أسوار برهان كا نلبس يبل سلازي هاورا كريس باولوس معالتو قويتا 5 راغ ختمتسيا كم توم زدقسو كم توم نقويتا نقي حمزة يتصبيوو كم توم بيجيزة ليت بيجيزة ألمات كفو دقورو فمهم زي كونا نقي حكم كم بمعالت خم دق برهان ببرهان تملالسو قبروكم أبقد مسابي إبراه نقويتا نقي حكم بسناي قبري اتدالو خونكم تتصبيوو النابلة يمعد أب قطر شمونتا نحنا قنا دك معالتي سلازوخنا كبرنا عملاخ امنتن فقرن كم درعي لبيسنا نايد احنا التسفاخة كم قرع رأس دفينا قزا رأسنا بمقطع نمبر هابزي أسلس نقرات تتغيسنا اللوح امنت فقري تسفح كدق معي نحنا قنا دك معالتي سلازوخنا امنتن فقرن كم درع لبيسنا درع انتايو
መከላኸሊ ዝኾነካ ኩናት ከይወግአካ እቲ ናባኻ ዝውርወር ፍላፃ ከይወግአካ መከላሲ ቀደም ብዋልታ ዝዋግኡ ዝነበሩ ድርዕ እቲ ኩናት ከይወግኦም እሞ ከይሞቱ መከላኸሊ እዩ ስለዚ እምነትን ፍቅርን ከም ድርዒ ለቢስና ክህልወና ኣለዎ ፍቅሪ ክህልወና ኣለዎ እሱ ከዓ እንታይ ይኮነልና ማለት እዩ ከም ድርዒ እዩ ዝለልና ናይ ድሕነት ተስፋ ከዓ ኢሉ ታሳልሰይቲ እምነት ፍቅሪ ተስፋ ስለ ዝኾና ናይ ድሕነት ተስፋ ከዓ ከም ቁራዕ ርእሲ ደፊእና ገዛ ኣብ ርእሶም መከላኸሊ ቁርዓ ርእሲ ድበሎ ንዑ ነብር ቆቢዕ ንገብር መከላኸሊ ቆቢዕ ናይ ውትድርና ንገብር ኣብ ርእስና ከዓ ልክዕኸም ከዓ ተስፋ ክህልወና ብምባል እምነትን ፍቅርን ተስፋ ኢሉ ይገልጽ ማለት እዩ ምክንያቱ ንሕና ደቂ መዓልቲ ኢና ስለዚ ደቂ መዓልቲ ስለ ዝኾንና ደቂ ብርሃን ስለ ዝኾንና ደቂ ክርስቶስ ስለ ዝኾንና እምነት ፍቅሪ ተስፋ እዚአን ክህልዋን ኣለዎን ነዚአን ክንለብሰን ከም ድርዒ ከም ኣክሊል ድማ ኣብ ርእስና ክንወድየን ይግባእ ይብል ማለት እዩ ብዛዕባ እዚ ኣብ ቀዳማይ ቆሮንጦስ ምዕራፍ 13 ቁፅሪ 13 ከምዚ ይብል ሕጂ ግና እምነት ተስፋ ፍቅሪ እዚአን ሰለስተ እዚኣተን ይነብራ ካብዚኣተን እትዓቢ ግና ፍቅሪ እያ ዲያቆን ሓዊ ኣውፅያትካ ድያ ዋይፋይ ወፅያትና ያ ዋይፋይ ወፅይፀኒ የቅሬታ ስድራ እግዚአብሔር ዋይፋይ ወፅዩ ፀኒሑ ስለዚ ሐዋርያ ቅዱስ ጳውሎስ እምነት ፍቅሪ ተስፋ ኣለዋ ካብዚአን ታዳ ዓቤት ከዓ ፍቅሪ እያ ብምባል ግድን ነታ ኣብ ሂወትና ነዘን ሰለስተ ነገራት ክንለብስን በአን ክንነብርን ብዘይ እምነት ንኣምላኽ ከተስምርዎ ኣይትኽእሉን ኢኹም ኢልና ተስፋ ደይብልና ነርና እንንኸውን ከዓ ካብ ኩሎም ፍጥረት እነደንግፅ ምኾንና ነርና ኢለ ሐዋርያ ቅዱስ ጳውሎስ እምነት ተደይብልካ ከንቱ እዩ ብዘይ እምነት ንእግዚአብሔር ከስምሮ ዝኽእል ወላ ሓደ የልቦን ይብል መፅሓፍ ተስፋ ከዓ ከምኡ ማለት እዩ ተስፋ ተደይብልካ ምንባርካ ትርጉም የብሉን ተስፋ ዘይብልና ነርና ንንኸውን ኢሉ ካብ ኩሉ ፍጥረት እነደንግፅ ምኾንና ነርና ፍቅሪ ከዓ ኣምላኽ ፍቅሪ እዩ ካብ እዘን ሰለስተን ከዓ ፍቅሪ ዳዓበየት እያ ብምባል እዘን ሰለስተ እዚአን ክንለብሰን ከም ዘለና ይነግረና ብተወሳኺ ኣብ ኤፌሶን ምዕራፍ 6 ቁፅሪ 13 ስለዚ በተኣኪት መዓልቲ ምቅዋም ምእንቲ ክትክእሉ ኩሉ ምስ ኣስለጥኩምን ደው ክትብሉስ ብዘሎ ኣፅዋር ኣምላኽ ኣልዕሉ ደጊም ሕቆኹም ብሓቂ ተዓጢቅኩም ድርዕ ፅድቂ እውን ተኸዲንኩም ቁሙ ነቲ ናይ ወንጌል ሰላም ምድላው ኣብ ኣጋርኩም ከም ኣስኣናእቲኹም ደው በሉ ምስናይ እዚ ኩሉ ከዓ ነቲ ክፉእ ርሱን መንትግ ዘበለ ከተጥፍእሉ እትኽእሉ ዋልታ እምነት ኣልዕሉ ናይ ምድሓን ቁራዕ ርእሲ ኣእትዉ ናይ መንፈስ ሰይፊ እውን ማለት ቃል ኣምላኽ ሓዙ ብምባል መፃርርትና ዲያብሎስ ስለ ዝኾነ ቅልስና ምስ ሕልቅነትን መናፍስትን ናይ ሰይጣን ስለ ዝኾነ ኣፅዋር ኣምላኽ
ክንለብስ ከም ዘለና ንሱ ከዓ እምነት ፍቅሪ ተስፋ ቃል ወንጌል ምዃኑ ኣብ ካልእ ጥቕሲ እውን ኣብ ኤፌሶን 6:13 ፅቡቅ ገይሩ ገሊፅልና ኣሎ ክብሪ ንኣምላኽ ኣብ ቁጥሪ 9 ከመይ ኣምላኽ ብጎይታና ኢየሱስ ክርስቶስ ምድሓን ክንረክብ እምበር ንቁጥዓስ ኣይመደበና ኣምላኽ ብጎይታና ኢየሱስ ክርስቶስ ምድሓን ክንረክብ እምበር ንቁጥዓስ ኣይመደበና ብርግፅ እግዚአብሔር ንጎይታ ኢየሱስ ክርስቶስ ክሰዶ ከሎ ንዓና ብጎይታ ኢየሱስ ክርስቶስ ምድሓን ምእንቲ ክንረክብ ይሰዲድዎ እምበር ንቁጥዓ ኣይኮነን ንጥፍኣትና ኣይኮነን ስለዚ ክርስቶስ ንዓና ምምፅኡ ክንፍረድ ክንቅፃዕ ክንኩነን ዘይኮነ ንዓና ንምድሓንና እዩ ዝመፀ ክርስቶስ ብዛዕባ እዚ ኣብ ወንጌል ዮሃንስ ምዕራፍ 3 ቁጥሪ 16 ከም ዝብል ንረክብ ኣምላኽ በታ ሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳብ ዝህብ ክሳብ ክንዲ ዝንዓለም ኣፍቀራ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ወክንጠፍእ ኣይደልየናኒ እንታይ ዳ ናይ ዘለዓለም ህይወት ምእንቲ ክንረክብ ስለዚ ንወዱ በጃ ክሳብ ዝህብ ክሳብ ክንዲ ዝንዓለም ኣፍቀራ ኣብ ቁጥሪ 17 ኣምላኽ ንወዱ ዓለም ብኡ ክድሕን እምበር ንዓለም ክፈርዳስ ኣይለኣኾን ክብሪ ንኣምላኽ ልክዕ ከምዛ ኣብ ቁጥሪ 9 ዝበለ ሓዋርያ ቅዱስ ጳውሎስ ኣብዚ ናይ ሎሚ ንባብና ብጎይታና ኢየሱስ ክርስቶስ ምድሓን ክንረክብ እምበር ንቁጥዓ ኣይመደበናን ስለዚ ከዓ ኣብ ወንጌል ዮሃንስ ምዕራፍ 3:17 ኣምላኽ ንወዱ ዓለም ብኡ ክድሕን እምበር ንዓለም ክፈርዳ ኣይለኣኾን ያ ክርስቶስ ዓለም ንኸድሕን እዩ መፂና ኣብዚ ምድሪ ክብሪ ንእግዚአብሔር ይኹን ቁጥሪ 10 ክርስቶስ እንተ ነቂሕና ወይስ እንተ ደቂስና እንተ ነቂሕና ማለት ብሂወት እንተለና እዩ ወይስ እንተ ደቂስና ክብል ከሎ ከዓ ወላ እውን እንተ ሞትና ሙሱ ሓቢርና ብሂወት ምእንቲ ክንነብር ኢሉ ስሌና ሞተ ክብሪ ንኣምላኽ ብሂወት እንተሃሊና ወላ እውን እንተ ሞትና ሓቢርና ብሂወት ምእንቲ ክንነብር ኢሉ ክርስቶስ ስሌና ሞተ ኣብ ሮሜ ምዕራፍ 14 ቁጥሪ 8 ከም ዝድብል ንዓኣ እተብርህን እተርጉድን ጥቕሲ ንረክብ ሮሜ 14:8 ብሂወት እንተነበርና ንጎይታ ኢና ንነብር ክብል ንኣምላኽ ብሂወት እንተነበርና ንጎይታ ኢና ንነብር ወይስ እንተሞትና ንጎይታ ኢና እንመውት እሞ ብሂወት እንተነበርና ወይስ እንተሞትና ናይ ጎይታ ኢና ክብሪ ንኣምላኽ ኣብዚ ምድሪ እንድሕር ንነብር ሃሊና ብሂወት እንተሃሊና ናይ ጎይታ ኢና ንጎይታ ኢና ከዓ ንነብር እንድሕር ሞትና ከዓ ንጎይታ ኢና ንመውት ካልእ ሂወት የብልናን ኣብዚ ሃሊና ናይ ክርስቶስ ኢና ሞትና እውን ናይ ክርስቶስ ኢና ስለዚ ከዓ እዩ ክርስቶስ ጎይታ ሙታንን ህያዋንን ምእንቲ ክኸውን ኢሉ ዝሞተን ህያው ዝኾነ ብጣዕሚ እያ ትገርም ስለዚ ከዓ ክርስቶስ ጎይታ ሙታንን ህያዋንን ምእንቲ ክኸውን ኢሉ ዝሞተን ህያው ዝኾነ ጎይታ ሙታን ምእንቲ ክኸውን ሞይቱ ጎይታ ሙታን ምእንቲ ክኸውን ሞይቱ ጎይታ ህያዋን ምእንቲ ክኸውን ከዓ ህያው ኮይኑ ከዓ ተንስኡ ስለዚ ኣብዚ ምድሪ እንተሃሊና ናይ ክርስቶስ ኢና እንድሕር ሞትና ከዓ ከምቲ ክርስቶስ ሞይቱ ዝተንስኦ ንሕና ከዓ ሞትና ናብ ክርስቶስ ተንሲእና ስለንኸይድ ሃሊና ናይ ክርስቶስ ኢና ሞትና እውን ናይ ክርስቶስ ኢና ክብሪ ንኣምላኽ ስለዚ ከዓ ኣብ ቀዳማይ ተሰሎንቄ ምዕራፍ 4 ቁጥሪ 14 ቀዳማይ ተሰሎንቄ 4:14 ከምዚ ይብል ኢየሱስ ከም ዝሞተን ከም ዝተንስአን ኣሚንና እንተኮይንና ኢየሱስ ከም ዝሞተን ከም ዝተንስአን ኣሚንና እንተ ደኣ ኮይንና ከምኡ እውን ኣምላኽ ነቶም ብኢየሱስ ክርስቶስ ዝሞቱ ምስኡ ከምፅኦ ወሞትና ንተረፍኒ ኢና ክርስቶስ ሞይቱ ተሪፉ ነይሩ ተዝኸውን ንሕና ከዓ ሞይትና ምተረፍና ሞይቱ ስለ ተንስአ ሙማቱን ምትንስኡን እንድሕር ንኣምን ኮይንና ንሕና ከዓ ምስ ሞትና ኣምላኽ
ናብኡ ከምፀናይ ከተስአናይ ማለት እዩ ሐዋርያ ቅዱስ ጳውሎስ ኣዝያ ደስ ትብል ዝበላ ቃል ኣብ ፊልጵስዩስ ምዕራፍ 1 ቁፅሪ 20 ቁፅሪ 21 ከምዚ ይብል ፊልጵስዩስ 1 21 ንዓይ ህይወተይ ክርስቶስ እዩ ክብርና ኣምላኽ ንዓይ ህይወተይ ክርስቶስ እዩ ሙማት እውን ረብሓይ እዩ ብጣዕሚ ዝገርም ሞትስ ረብሓ ህይወተይ ክርስቶስ እዩ ሙማተይ ከዓ ረብሓይ እዩ በቃ ንዓይ ንጥቕመይ ንፅቡቀይ እዩ ሓጎሰይ እዩ ንዓይ ሙማት ረብሓይ እዩ ከምቲ ሃረርታይን ተስፋይን ብገለ ከይሓፍር ከምቲ ኩሉ ሳዕ ሕጂ እውን ብትብዓት ደኣ ብሂወት እንተኮይኑ ወይስ ብሞት ክርስቶስ ብስጋይ ክኸብር እዩ እንተ ብሞት እንተ ብሂወት ክርስቶስ ብስጋ ክኸብር እዩ ሃሌናይ ክርስቶስ እየ ሞይተናይ ክርስቶስ እየ ንዓይ ህይወተይ ክርስቶስ እዩ ሙማት ከዓ ረብሓ እዩ ብምባል ሐዋርያ ቅዱስ ጳውሎስ ኣብዚ ምድሪ ምስ ክርስቶስ ስለ ዝነበረ እዩ ብኮንፊደንስ ከምኡ ድብል ዘሎ ሐዋርያ ቅዱስ ጳውሎስ ኣብዚ ምድሪ ዝኸሎ ናይ ክርስቶስ ስለ ዝነበረ ህይወተይ ክርስቶስ ኢሉ ይሓስብ ስለ ዝነበረ ምስ ሞትኩ ከዓ ናይ ክርስቶስ ኢሉ ሓቁ ኣብዚ ምድሪ ናይ ክርስቶስ ተነርካ ደኣ ምስ ሞትካ መን ክወስደካ ደይ ዋናኻ ክርስቶስ እዩ ዋናኻ ከዓ ወስደካ ኣብዚ ምድሪ ናይ ክርስቶስ ተደይነርካ ግን ክርስቶስ ኣይወስደካን እዩ ስለዚ ሐዋርያ ቅዱስ ጳውሎስ ብተኣማንነት ኣብዚ ምድሪ እዚ ናይ ክርስቶስ ስለ ዝነበረ ህይወተይ ንዓይ ክርስቶስ እዩ ሞተይ ከዓ ረብሓ እዩ ይብል ስለ ዝነበረ ወላ እንተ ሞትኩ ከዓ ምስ ክርስቶስ እዩ ነይሩ ንሕና ኸ ትብዓት ኣለና ዶ ከምኡ ክንብል ጎይታ ሕጂ ተወሲድንሲ ኣብዚ ምድሪ ናይ ክርስቶስ እንደ ነይረ ናበይ ደኣ ክኸይድ ካልእ ኣምላኽ የብለይን ካልእ ኣቦ የብለይን ሞይቶ እውን ናብ ክርስቶስ እየ ዝኸይድ ክንብል ንኽእል ትብዓት ኣለና ዶ ክብርና ኣምላኽ ብምሕረቱ ብግብርና ብፅድቅና ብእምነትና ደይኮነ ምስ ኩሉ ድኻማትና እግዚኣብሔር መሓሪ ስለ ዝኾነ ክርስቶስ ርህሩህ ስለ ዝኾነ ኣብዚ ምድሪ እዚ ናይ ክርስቶስ ስለ ዝኾንና ምስ ሞትና እውን ናይ ክርስቶስ ኢና ካልእ ዝወስደና የብልና ክብርና ኣምላኽ ንትሕትና ኢልካ ብዙሕ ይበሃል እዩ ግን ኖ ኣነ ደኣ ሲኦል እየ ደኣቱ ኣይበሃል የቕሬታ ትሕትና ካሊእ እዩ ተደይኮይኑ ግን ንሕና ኣመንቲ ኢና ብክርስቶስ ብስም ስላሴ እተጠመቕና ዕርቡን መንፈስ ቅዱስ ዘለና ከምቲ ወላዲ ንውሉዱ ዘውርሶ እቲ ካብ ማይን ካብ መንፈስ ቅዱስን ዝወለደና ኣቦና ከዓ ንዓና እዩ ዘውርሰና መንግስቲ ኣምላኽ ምክንያቱ ኣቦ ንውሉድ ከም ዘውርሶ ፈጣሪ ከዓ ነቶም ብማይን ብመንፈስ ቅዱስን ካብኡ ዝተወለዱ ውሉዱ ንዖም እዩ ዘውርሶ እቲ ኣብ ሰማይ ተዳሊልና ዘሎ ቤት ዓይኒ ዘይረኣየቶ እዝኒ ዘይሰምዓቶ ኣብ ልቢ ሰብ ዘይተሓስበ ኣቦና እግዚኣብሔር ኣዳሊልና ዘሎ ንሕና ኢና ወረስቱ ውሉዱ እንዲና ግን ስለ ዝተጠመቕና ስለ ዝኣመንና ጥራይካ ኣይኮነን መሓሪ ስለ ዝኾነ እግዚኣብሔር ብምሕረቱ ኢና ሓንቲ ሓፍትና ሓደ ጊዜስ ካብ ካልእ እምነት እዮም ቶም ሰባት ምስ ሞት ክስ ኣበይ ክትኣቱ ኢሎም ሓቲቶም ሳኻ ጓል ቤተ ክርስቲያን እያ ኦርቶዶክስያ ማለት እዩ ዋይ ኣነ ደኣ ሓጢኣተኒያ እንደ ምንፃፍ ናይ ሲኦል ክኸውን እምበር ሲኦል እየ ደኣቱ ኢሎም እንታይ ኢሎማ ንምንታይ ደኣ ትመላለስ ኣለኺ ቤተ ኣምላኽ ንምንታይ ደኣ ክርስቲያን ኮንክ ብክርስቶስ ትመላለስ ኣለኺ ተስፋ ደይብልኪ ተስፋና ሙሉእ ተስፋና ኣብቲ የሱስ ክርስቶስ ምስ ተገልፀ እንረኽቦ ፀጋ ኣብኡ ተስፋና ብኸምኡ ከዓ ልዕል ኢልና ክንሪኣ ፀናሕና እምነት ፍቕዲ ተስፋ ኢሉ ስለዚ ሲኦል ክንኣቱ ኢና ድብል ኣብ ርእስና ተሎ ከምኡ ተኮይኑ እምነትና ርግፀኛታት ኮይና ኣነ ሲኦል እየ ደኣቱ እንድሕር ንብል ሓሊና ተስፋና ዳብያ ኣሎ ስለዚ ብምሕረት ኣምላኽ ግብሪ 1% ክትከውን ትኽእል እያ እታ እምነት 1% ክትከውን ትኽእል እያ 98% ምሕረት ኣምላኽ እዩ መንግስቲ ኣምላኽ ደእትወና ግብርና ኣብ ቅድሚ እግዚኣብሔር ምንም ኣይኮነን
صدقكم سيلو صيوق شرقي دجبر كاجبر دجبر كاجبر دسرح كسرح صدقخا أبكر مجزابير تتمزينو صيوق شرقي هازيو بتبلاشوا زرسح رسح شرقي صدقخا أبكر مجزابير كم نزام كله سلازم بالصدقنا بتكبرنا كنا نصدق بتصدق بمحرة عملاقنا نصدق كبرني مجزابير يكون أقطر عصرت حدا سلازي كم تقبروا زلكم نحاد حدكم تتبابعوا نحاد حدكم دما تهانا نتسو زي عبد حلفة معرفات بزح جزية تداقاقيميو نحاد حدكم تتبابعوا تهانا نتسو تمع عادو تداقاقفو النابلة أورا كرس باولوس بزح جزية صحيفو اللميو أبزات سلون كي أقطر عصرت خلت تجميرو مودة معدن سلامتان يزبل أقطر عصرت خلته حجي خاء أتوم أحواتنا نتوم أباخاتكم زتسعرون بقويتاون زمرحكمن زمعدكمن كتفلتوهم نلمنكم علنا أبقال متحفتها كتخبروهم يوسخ مالتي كتفلتوهم كتخبروهم نلمنكم علنا نمن نتوم أباخاتكم زتسعرون نتوم سليهم زتسعرو بقويتاون زمرحكمن زمعدكمن زلو كتفلتوا من كتخبروا من نلمنكم علونا أب قدامي كورنثوس معرف 10 شدشته وتر 10 حمشة كسب 10 شدشته أورا قدس باولوس بزعبا سدرا استيفانوس للتزاربون نيرو انتايبل أحواتي بيت استيفانوس اتا بخري أكايا كم زخنت أكايا مالت سمناي بوتاي سمناي كتماي اتا بخري أكايا نقويتا زتقبلت سدرا بسبكة حواريات نقويتا تقبيلا أزيا التدنق كريستياناوي سدرا نيرا سلازي أحواتي بيت ستيفانوس اتا بخري أكايا كم زخنت نفسهم ون نمجلقال قدوسان كم زمدبو تفلتو إيهم اتا سدراتيا كمزي أبزي بيتا كريستياننا نريهم وزحات سدرا بيت نفسهم دقومن سبيتهم جزيهم قلوتهم نبيت أملاق زوفيو كقلقلو نريهم دلنا أبوتات عديتات مسولدهم زيهم كا نبيت أملاقن نتوم قدوسانن نجزيابيهرن كقلقلو خمز مدبو تفلتيهم مو نسخاتهم كا نزوم كمزي آتهم زبولون نتوم سانا زعيون زتعرون زبالو كتأززوهم إلمنكم ونتوم أقلقلت أملاق نتوم زمهركم نتوم زقلقلكم كتأززوهم إلمنكم الله سلامتا خات أززهم سلامتا خات أخبرهم مخنياتو بقويتا سلا زمرحوخا مراحت سلا زغونة ترى يكونن كاهن سلا زغونة أباس سلا زغونة ترى يكونن تعززو أخبرو سمعايو زبل زلو بزعبا مراحت مو أو هنجيل ماتيوس معرف عسران سلستن تا معرف كلهم ببوايخ ما بقزا أبو ترخلته كساب 4 خنببه ماتيوس عسران سلستن كلته كساب 4 صحافتن فريساويانن أب منبر موسى تقميطهم علو سلازي زبلوهم كله جبرون حلون فريساويانيهم صحافتيهم ناي أوريت لقاونتي مهوراتيهم أب منبر موسى تقميطهم علو السوم سلازنبور مرحتي كم تمسين إسرائيلاويان زقاسيهم زمرحم زنبرة دمس أملاخ الناس سمع زقاسيهم زنبرة قال أملاخ دمورهم زنبرة الجغاء نتوم صحافتن فريساويانن يلوم أم منبر موسى تقميطهم علو سلازي زبلهم كله جبرون حلون مخنياتو كمز جبرو خمز حلو خبلوهم كلو كابي عمتي أميم دمروهم قال أملاخهم مصحف جنت يلوم يوم أوريتن نبياتن
جنس إلهم يوم كم زجبروا كم زحلوا النابلو زمهروهم نيرهم سلازي اتزبلهم اتزمهرهم كله جبرون حلوون جناخه يبلود أمبر أي جبرون يوم ما كم تجبرهم أي تجبروا اتزبلهم جبروا قال أملاح سلا زنقرهم دلوا نبعلم سلازي جبروا جين جبرهم ريحهم كم أتوم أي تكونوا كم تناتهم جبرهم أي تجبروا عبدنا مشابه هلالو أشي زبالك أكبر أشي زجبر أي تكبر لازم السلازي سب ببزح بحمى عن نجار كترجم ما يخلي بات بوستيف نجار كنوز دجن أشي أنت أكبر يدبلك مصحف قدس كم زي دبل قرب تنسح سجد تعرق إلي مخرجة سب كوين يجين كجاجة كتريغا حق خفرس كتريغا وا نبعلو خمزيلو جبري له دام هارس نبعلو خمز دي جبر الكاجين نتناو تجيجا كتجبر يبلكان كما خسبي يجاجي كما خفتوري سلازي السوز جبرو أي تجبر مالت سب سلازوهنا خجاجي يخلي مو اتتصبغ دا أكبر مبر اتجبر دبلك سناي جبر دا أكبر سناي تجبر دا أكبر مبر حماك جبر تاريخه خجاجة تاريخه يو السكاز جبريلكا أي تجبر مالتي سلازي كغتصل كمتي تجبرهم أي تجبرهم مسبلة كبيدن متصوارون زي متشون صار تأميرهم نسب أبكساري يسكموا بعلاتهم جنا بس أبوهم كتنكفوا قا عايفتونهم نسوم يزوزنبر أي جبرون سلازنا برو بوزح ينقفهم نيري قويتا هاتم جبوزات النابلة نتم صحفتن فريساويان يبلهم نيري حجي نزوم كم زي أيقونون تعززوهم أقلقلوهم أخبروهم كم زقبروهم دبل الله اتدعى جبرة زمهر نسو عمن كس عملاق عابخ خوني إيلو مالتي سلازي نبوتاتنا نممهارنا نقلقلتنا كان أخبروهم كان إزازوهم كم زلنا إيو زمهرنا هوراكس باولوس نسيمي هيروهم أب قطر 14 أتوم حواتنا نتوم بزي سرعة زمال على سوق نحوهم نتوم حلنهم زعربهم أتبابعهم نتوم دخومات دقفهم نقولاتهم تعقسهم إلنا نمعدكم قلبنا أبزي حجي كندينا قرت قيس الله نتوم بزي سرعة زمال على سوق أبقال ترقم نتوم هاكايات كايبلي جنحوهم نتوم حلنهم زعربهم أبراتعهم أفاتنهم نتوم دخمات كا دقفوهم عقوسات كونوا نخلاتهم تعقسوهم بمبالكا نمعدكم علينا حجي نخلو بب دخامو بب قدلتو بطبب مسوخة الملالس نتدخم كتبرتعه نتحلنو زعربو كتبراتعه نتهوكي نتبزي سرعات زملالس دما كتقولها نخلهم جن كتعقصوا إذا هوكين ديو إذا حلنو زعربن ديو إذا دخومن ديو إذا بزي سرعات دي دملالس إيل كاجن تعقستخا ختود كتتصارفن كالا كتقبرن زي كونا نخلاتهم تعقسوهم بمبال مس كله مس دخامو كتقبلوه دخامو كتصور كتدقفو كتحقزوه نخلو ككم قدلو كتقربون كتدقفون بتعقستي يمكر إزغاء أب قولسيم عرف 4 قطر 5 جيزين عدكم مستماوت أزلو بطبب تملالسو زياد طبب يعتمر نتوم سرعات زي بلوم جنحوهم نتوم حلنهم زعرهم أفاتنهم نتوم دخما دقفوهم أزيجين بمولو بتعقس قبر ويلو نقول لسب ككم بحريو ككم دخامو بطبب مسوخ تنبر بطبب كتعالي ختعريو كدقفو يمكر كبرنا أملاخ إذا نقبر نقولنا يدقفنا مداني علم أقطر 15 حدا قا نتخفو زقبرو بخفو كيف ديو تتنقخو جناخه كل ساعة نحاد حدكم كونه مس كل سب سناي نمقبار ساعاتو ويدما تقادل
نايزيات حصر دبلت ملخت انت نخفو دقبركا كفو كي تقبر كفو عبكن دخفو اي تملس يدبل الله او رومي بزعبا زيات صبق يرو صحيف الله رومي 10 تغلطه 10 شمانته زكال انت غينوس باخاتكم زمصه مس كل سب بسلام نبرو فقراتي مفداي حنناتيو انا خفدي يبل እግዚአብሔር صحف يمو نتمعاتسي سفرة حدا قولنبر بعناتكم حنا ايتفدي مس كل سب بسلام بسممع نبرو حنا مفدايناتيو كفو دي غيرو كفو ختملسلو صراحه كايكونن كفو غيرو እግዚአብሔር يزقصعو እግዚአብሔር يزفردو كفو ስለዝገበረ كفو ክትገብር يبلك تقصع لك تفرد لك تملسل لك مالتي اب صراحه املاخي خاطاتر لك ስለዚህ كفو تغيرو اني فرادي نعي حدو قلي يدبل له እግዚአብሔር بعلي الله هو نسون كفو ايتملسو مفداي حنا ناتيو ስለዚህ له ولا نتخفو دغبرك ولا نتصلايخا اب قطر 10 صلايخان تطميغنا ابلعيو بديلكاي يصلايكاي خوفي يغيركا جن ستيل صلايخا تطمي ابلعيو انت تصمون استيو صلايخا انت طمي انت بل انت طمي ابلعيو انت تصمون استيو ازب مغباركا غور حوي ابرسوخ تكبيخا اب قطر 11 نتاكيد اب سنا غيركا سعرمبر بتاكي ايتصعر هو اكي كغبر كله اسخا بسناي دا سعرو بسناي تغبر لبو صبرو حماق غيركا صبوق غبرلو ولا بجبر نفلت عين ازيا حماق دا حسب حماق زغبركا سب عند حرخومو حماق مليسكا نابز غدد باسن صلن يدخي حماق دا غبركا گن صبو نغر تغير كالو انتاي دبل واي انا زخل غفو دا حسبكو زخل دا غبركوس تمليسو خمس غيرو صبو غبرلي تمليسي يحجزني له لبو يسبري نمنتايو سيطان حافيرو خابو سلازهادم سخات حد كتبل كلها سيطان نزيع سلازيفتوا نسلام نعرق سلازيفتو كابو بنينو سلازخير لبنا يتسبون يسبر نابلو بيملسي سلازي نسب بوكي يكون كان تسعر بسنا يخات تسعره اكزابير نزغن كنقبر يدقفنا قطر 10 شدشته كل ساعة تحقوسو كي قارتكم صليو تبلا ب10 شوعات دقائق ابت 10 شوعات تسقيته كي قارتكم صليو سلامنتاينا كي قارصنا كنصلي زنغرنا دلو املاح يسمع عندي حنساب تنغير كاياسي نمنتاي مدغغام دل نمنتاي كي قارتكم صليو دبل ناي كلاتنا حطي ازي امش وا سب كان دحر حاتيت كاي دهبكاس فتارس نمنتاي دصبي سلامتاي دملالسني نبلينا እግዚአብሔር ግን ኣብ ምድብ ግዚኡ ኣብቲ ንዓኻ ዝጠቕመካ ዝሕሸካ ዝኾነካ ኣብ ኣይደህበካ እስኻ ሓደ ነገር ደሊኻ ሎም ክትፍጸመልካ ደሊኻ ንዓኻ እንድሕር ደይ ትጥዕመካ ደይ ትኾነካ ትኾይና እግዚአብሔር ኣይበካ ኣብታ ንዓኻ ምችእቲ ዝኾነት ሰዓትን ግዜን ዝምልሰልካ እስኻ ግን ካብ ምጽላይ ከተዕርፍ ከተቋርጽ የብልካ ሓደ ዛንታ ነጊርዎም ነይሩ ክርስቶስ ብምስላ ኣብ ወንጌል ሉቃስ ምዕራፍ 18 ካብ ቁጥር 2 ክሳብ 5 ክንብባየ ሉቃስ 18 ከምዚ ኢሉ ኣብ ሓንቲ ከተማ ንኣምላኽ ዘይፈርሕ ንሰብ ድማ ዘይሓፍር ፈራዲ ነበረ ኢማጅን ንኣምላኽ ኣይፈርሕኒ ንሰብ ከዓ ኣይሓፍርኒ ፈራዲ ኣብታ ከተማ እቲኣ ድማ መበለት ነበረት ናብኡ እናመፀት ከዓ مز مباستي فتحو صلي تولى نبرت مباست نيروا تبديلا تعميصا نيرا نابت فراد خيدا بجاها مز مباستي فتحو صلي انا تعميصا تبديل له ان بلت فتح دليا تملالو سنبرت ان ابياها حيالو معالتي ادنغويا دحرت جنا بلبو املاخ انت زي فرحكو سبون انت زي حفركو إذا ما بلت زيا لح بلات النيامو ممليسا النامسات كي تسلكينس فتح دا أخذ الله بل تعميز قرن نعملاق فريح يكونن نسب حفيرون يكونن نوكو غيت حلل سلستمل على ستو إذا سبيت زيا لح بلات الني فتح تديوس إلا
ممليسا أنا مسات كتربشنيا كتسلكينيا إلو عرف تخركم كتقلاقل كيت متسنزا سبيت خلاي معالتي بمبال فتحو تسكيلا سلازي اتشكان نقص اتشكان فرادي نفت زي فرح نسب زي حفر اقوا مستمع على رسطو فتح زوصة اتناي سماي أبوهم دا كمي زي سمعكم بمبال كي تحللنا كنصلي كمسقبقنا بآبنت ميرنا مالتي قويتا سلازي حورا كرس باولوس أبزا غصر 17 كي يقارضكم تصليلو أب 18 بخلو أمسقونو تبال الله بخلو أمسقونو أبزي حانت تغسق تأكسي أب إيوب معراف كلتا قطر 10 مصحف إيوب معراف كلتا قطر 10 نسوقنا نسبيتيو نسخي أزرار 10 سبيت تزارب اللخي كابير أملاق سنة تقبل ناس نتأكي عين قبلون دوبلا إيوب بز كل نجرزي بخنافرو أحد سنة مستقبلنا ترايدنا خان مزجن دلنا يد بلادولو نمنتاي زرب 10 سبيتي تزاربي كاب أملاق صبغ تقبلنا سي نتأكي كده نمنتاي زي نقبله وعبيوت قلت أمتمالله لو متحقوس صباح تحزن لو متركب صباح تسأل لو متحمم صباح تتعي سلازم نقول بتصقع كن قبوله يقبلنا يود بلدلو حورك يود بلدلو إيو أبونا كل جزء أبصولة تنتايبلو كن حقوس نمسجنك كن حزنك نمسجنك كان مارورون أملاك نمنتاي كم زجيرنا ما أنت خينو بلاي بزوج جزء أب حزن كتصالي أب تحدي أب حزن أب نقبله دي ولا أو نزب سمعت كوب خلو كل جزء دقاق موا أملاك أدمنت أنا هبهم كم آي غايلو أبونا أيوب كابيد أملاك سناي تقبل ناس نت أوكي كأي نقبلن نتي نسجعنا زود نتي نعنا زادكم كفو كوين سمعنا نعوخه بتصقع أي نقبلن دو كل جزء دينا سناي نجر كن ركب كن صبة إلوان تلان تايم دولو نونشة سمبرفيستا هو كل جزء حاجوس كل جزء دستا كل جزء صقاب كل جزء حابتي كل جزء عنا يلا أب عالم كساب زهلنا بزح قال تم كلنا قدني كم تبقى قدامي عبد حلفة تمرتنا زرعنا ببزوح سامة هلونا نبع وستمنجس إجابير نمنجس أملاخ ببزح شجر المكران إنا كنا أتسكت بأننا كتسيلو أب قصري 10 شعته منفس أيتدفئو حاول منفس قدوس أيتدفئو يبل منفس أيتدفئو مالت تاي مالتي حاول منفس قدوس أيتدفئو مالت انتاي مالتي منفس قدوس انتاي دعي بهوتنا حوارات منفس قدوس مسورة دوميم 7 كل جمع قنقات تزاريبون قدوس بيتروس منفس قدوس سلازورة ري بحانت السبكت 3 شح نفسات أتأميقون حوارات منفس قدوس سلاز حدروميم بصلالتو من بزفر كداونتو من موت عدة تسؤول حممان دفوس النيرو سلازي منفس آيتدفو ناتي اتحاتم كمولو منفس قدوس آيتوغيوه قبل كله منفس عملق أوشتخا فوح قبل كعاي نفس خاخون كان برغت ناقل قلوت كتكون منفس آيتدفو إيبل بزعبا زي أب إفيسون 4 قطر 30 نتن معلت مدحان اتحاتم كمولو نا أملاخ منفس أيتوكيو يبل كبرني إجزابيها يغريتا جيزي كي تخدن هو خبله أب قطر 10 تنبيت أيتن عاقو تبل الله تنبيت أيتن عاقو بزعباز هوراكلوس باولوس أب قدامي كورنثوس 14 قطر 1 نفغر سعابوا نمنفسا وهبت منا داغنا كتنبيو قنو وسلازي عند حريق قناعات هالليكا دليت هالليكا እግዚአብሔር አምላክ መንፈስ ትንቢት እህበካይ ግን አብዚ ክንጥንቀቅ ዘለና ኸዓ ወንኹሉ ትንቢት ኣይተእመኑ ኢሉ ኸዓ ይመኽረና እዩ ትሕቲ ኢለ ከንብባየ ኣብ ቁፅሪ 21 ንኹሉ መርምርዎ ነቲ ሰናይ ከዓ
حازوه نقول تعذبوه نتسناي كا حازوه يبل بزعبا زي حوارا قدوس يوحنس صبوق جيرو اب قداميت ملكتو معراف 4 قصر 1 خمزي يبل اتم فقراتي بزوحات نبيات حسوت ناب عالم وصيوم አለው ሞ እቶም መናፍስት ካብ ኣምላኽ እንታይ ኮይኖም መርምሩ እምበር ንመንፈስ ዘበለ ኩሉ ኣይተእመንዎ እንታይ ኢሉ ክትንበዩ ቅንኡ ክትንበዩ ተመነዩ ከማን ምናዳ ኢሉ ምናዳ ክትንበዩ ቅንኡ ምስ በለ ግን ብዙሓት ነቢያት ሓሶት ስለ ዘለው ንኩሉ ኣይተእመንዎ መርምርዎ ሎሚ ንርኢ ኣለና ምሽ ጎይታ ከምዚ ኢልኒ ጎይታ ከምዚ ኢልኒ 2024 ከም ዝኽፍፀም እዩ ድሕሪ 6 ወርሒ ከም ዝኸውን ከናብ ከም ዝክትከይድ ኢኻ ኣምላኽ ከም ዝኽበካይ ሚልዮነር ክትከውን ኢኻ ዶ ከምዚ ዶ ሃለው ሎ ሎ ሎ ሎ ብዙሕ ነገር ንሰምዕ ኢና ስለዚ ግዜኡ ክፉእ ስለ ዝኾነ ከምቲ መፅሓፍ ቅዱስ ዘጠንቀቐና ብዙሓት ሓሰውቲ ነቢያት ክትስኡ ምዃኖም ነጊርና ስለ ዘሎ ንኩሉ ኣነ ነቢየ ኣነ እግዚኣብሔር ከምዚ ኢልኒ ኢሉ ዝዛረብ ክንኣምን ከም ዘይብልና እንታይ ደኣ ብቃል ኣምላኽ ብጎይታ ክንምርምር ከም ዘለና ወኣብ ካልእ እምነት ጥራይ ኣይኮነን ከምዚ ደሎ ወላ ኣብ ሃይማኖትና ብፍላይ ኣጥመቕቲ ዶ ገለ ዝበሃሉ ብዙሕ ነገር ክዛረቡ ኣነ ባሕታዊ ኣነ ነቢየ እናበሉ ብዙሕ ነገር ክዛረቡ ኣዴ ማርያም ከምዚ ኢላትን እናበላ ብዙሕ ነገር ክገብራ ክዛረባ ንርኢ ኣለና ብዙሕ ህዝቢ ከዓ ይስዕቦምን ይኽተሎምን ሓደራ ንኩሉ ነገር ብወንጌል ብመጽሓፍ ቅዱስ ክንምርምሮ ጽሕፍቲ እያ ንኩሉ ተዓዘብዎ ነቲ ሰናይ ሰዓብዎ ኣብዚኣ ከዓ መርምሩ ኢሉ ብመንፈስ እንተኮይኑ መርምሩ ስለዚ ክንጥንቀቕን ከነስተውዕልን ይግበአና ኣብ መወዳእታ ኣብ ቁጥሪ 23 22 ካብ ክፉእ ዘበለ ኩሉ ረሓቑ ይብል برقت بوزح كيسة تزاراري من اللينا أب 23 أملاك سلام بعلو خان نقول انت ناخم يقدسوا آمين باتمسعات إيسوس كريستوس بزلو منفسكم من نفسكم من سقاكم من بزي من كركب يتحلوا أبزي أخانا السوء على الله زلاليا 3 سنة قرد أغيس الله منفسكم نفسكم سقاكم نحن هذا كسبات 3 سنة قرال لنا مالتي سقال لنا نفس لنا منفس قال لنا እንስሳታት ትንሳኤ ሙታን ይብሎምን ሓቀይ ሞይቶም እዮም ድተርፉ ከምናትና ትንሳኤ ሙታን ይብሎምን ንመንግስቲ ኣምላኽ ኣይኣትዉ ናብ ኩነኔ ኣይከዱ ኣብ ፍርዲ ይቀርቡን እዮም ስለምንታይ መንፈስ የብሎምን እንስሳታት ስጋን ነፍስን ኣለዎም ንዓና ግን መንፈስን ከለይ ኣለና ስለዚ ኣብቲ ምጽኣት ጎይታ ኢሉ መንፈስኩም ነፍስኩም ስጋኩም ሰለስተ እዩ ብዘይ መንቅብ ክርከብ ይተሓሎ ይብል ብዛዕባ መንፈስ የፀቂተ ክዛረበላ ብዙሕ ስለ ደይነ ሰውዕለሉ ምስ ነፍስና እውን ሓዊስና ስለ ንሪኦን ሓደ ስለ ዝመስለና ኣብ ገላትያ 5:25 ህይወት ብመንፈስ እንተሃልያትናስ ብመንፈስ ከዓ ንመላለስ ኣብ ሮሜ 8:16 ውሉድ ኣምላኽ ምዃንና ከዓ እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክር ውሉድ ኣምላኽ مخاننا ات منفس بعلي مس منفسنا كوينو زمسكر يبل ابرومي شومنت 12 امبارس احواتي كم سغان تنبركم كتموتيكم نت جبر سغا بمنفس انت قتلكم وغنا بيوت كتنبريكم امو كم سغا خنبر نت سغا سبعدو ايكون هو اندحر بسغا تنبركم كا كتموتيخا سغا موت يدمص نت جبر سغاغين انتايلو بمنفس قتلوا بمنفس انت قتيلكم وغين بيوت كتنوريم سلازي سغا كل غيزه انتاي زدلي جبر سغا خغبر ات منفسي نتي كفو تمنيت كفو دليت كفو جبر سغا ات منفسي زقتل سلازي بمنفسنا ازينا نقحات كنكون منفسنا بزي منقب كنحلو اذا تنقغنا ጎይታ በዓሉ እንታይ ኢልዎም ንሃዋርያት ኣብ ማቴዎስ 26:41 ናብ ፈተና ከይተኣትዉስ ንቑሑን ጸልዩ ናብ ፈተና ከይተኣትዉ ንቑሑን ጸልዩ መንፈስ ተዳሊሎ ስጋ ግና ድኹም መንፈስ ድልው እዩ መንፈስ ድልው እዩ
ስጋግና ድኹም ጎይታ ክጽሉ ከሎ ሐዋርያት ደቂሶም መንፈሶም ስለዝደኸመ መንፈስ ስለዘጥፉ እቲ ስጋ ከዓ ክጽሊ እናተገቦ ንጎይታ ገዲፎሞ ደቂሶም እንታይ ኢልዎም ሽዑም ስጋ ድኹም መንፈስ ግን ድሉው እዩ ነቲ ድሉው መንፈስካ እንድሕር ጥፊእካያ ግን ምስ ስጋኻ ይድቅስ ክትዓይ ትኽእልኒ ኢኻ ማለት እዩ ስለዚ ሓደራ መንፈስ ከይነጥፍእ ብመንፈስና ጌርና ነቲ ክፉእ ትምኒትን ክፉእ ግብሪ ስጋን ክንቀትል ይግበአና ማለት እዩ ክብርና ኣምላኽ ይኹን ከም ዝንገብር ሓግዘና እቲ ዝፅዋዓኩም ዘሎ እሙን እዩ ንሱ እውን ክገብሮ እዩ ኣሜን እግዚኣብሔር ደግፈና ኣቶም ኣሕዋትና ምእንታና ጸልዩ ይብል 25 እዚ ብዙሕ ግዜ ደጋጊምና ኢና ንሓድሕድና ክንጽሊ ከም ዘለና ሐዋርያ ቅዱስ ጳውሎስ ኣገልጋሊ እዩ ነቶም ዘገልግሎም ዘሎ ህዝቢ ነቶም ዝምህሮም ዘሎ ህዝቢ እዩ ምእንታና ጸልዩ ዝብል ኣብ ቅዳሴ ከዓ ኩላትና ንሰምዓይና እቲ ዲያቆን እንታይ ድብል ጸልዩ በእንቲኣነ ስሌና ጸልዩ ኢሉ ብዜማ ይብል እዩ ቅዱስ ቁርባን ቅድሚ ምውራዳ እሱ ውድእ ምስ ኣበለ መጋረጃ ክፍት ኣቢልና ቅዱስ ቁርባን ሒዝና ንወፅእ ስለዚ ጸልዩ በእንቲኣነ ምእንታና ጸልዩ ኣብ 26 ንኹላቶም ኣሕዋት እውን ብቅዱስ ምስዓም ሰላም በልዎም ንኹሎም ኣሕዋት እውን ብቅዱስ ምስዓም ሰላም በልዎም እዚኣ ከዓ ኣብ ቅዳሴ ኣቦታትና ናብ ህዝቢ ፊት ወፂኦም እንታይ እዮም ድብሉ ንሓድሕድኩም ይቕረ ተባሃሉ ንዓና ከዓ ይቕረበሉልና እቲ ዲያቆን ብዜማ ምስ በለ እዩ ተኣምሁ በበይናቲክሙ በአምሃ ቅድሳት ልክዕ እዚኣ ካብዚኣ ወፅያ በአምሃ ቅድሳት ማለት ብቅዱስ ምስዓም ንሓድሕድኩም ሰላም ተባሃሉ ነዛ ደብዳቤ እዚኣ ኣብ ኩሎም ኣሕዋት ከተንብብዋ ብእግዚኣብሔር ኣማሕፅነኩም ኣለኹ ጸጋ ጎይታና ኢየሱስ ክርስቶስ ምሳኻትኩም ይኹን ኣሜን ብምባል ሐዋርያ ቅዱስ ጳውሎስ መልእኽቲ ናይ ተሰሎንቄ ኣብ 5 ምዕራፍ ይውድእ ክብርን እግዚአብሔር ይኹን ስለዝነበረና ጊዜ ክብርና ኣምላኽ ይኹን ጽኒልኩም ስለሰማዓኩምኒ እግዚአብሔር ኣምላኽ ትገብሮ ጸሎት ስማዓኩም ጊዜ ስለዝወሰድኩ ቁሩብ ይቕሬታ ካብ ዝቐፂልና መዝሙር ካብ ማሕበር ሓንቲ መዝሙር ሕፅር ድበለት ድተዳልኹም ተሃልኹም ዕድል ናባኹም ክህብ እቶም ደንጊኹም ዳኣትኹም ከዓ እንኳዕ ሰላም ኣትኹም ማማ ኣስሊ ቃል ህይወት أستير يسمعنا تبل يا ماما قوي تمي ቃል ህይወት وعب آمين እሺ መዝሙርና ኣባኹም እዩ እሺ ማማ ማእዛን ኣባኺ ኢልካ ሓፋቢል ክለኺ እግዚኣብሔር ባርኽቲ ኣሜን ኣስሊ ሓፍተይ ተዳሊ ከለኸ ዲኺ ኣስሊ ኣዚ أنا إذا ኣብ حفاي ደገ بلد إن حنقت ዘለኹ لي ኣብ ደገ ዘለኹ ናባኽትኩም ሕረ ክብርና ኣምላኽ ቃል ህይወት የስማዓልና ዲያቆን ሓወይ آمين كلنا መመልሱ እግዚአብሔር መመልሱ ጸጉ የብዝሓልካ آمين كلنا ኣይገደፍካንን ኣምላኸይ ገጽካ ኣይከወልካን ምሳኢኻ ኩሉ ካበይ ኣይረሓቅካን ኣብ ህይወተይ ዝብል መዝሙር ክብርና ኣምላኽ ይኹን آمين እግዚአብሔር ይባርኪ ኣሜን ኣይገደፍካንን ኣምላኸይ ገጽካ ኣይከወልካን ምሳኢኻ ኩሉ ካባይ ኣይረሓቅካን ኣብ ህይወተይ ኣይገደፍካንን ኣምላኸይ ገጽካ ኣይከወልካን ምሳኢኻ ኩሉ ካባይ ኣይረሓቅካን ኣብ ህይወተይ ነቲ መን ኣለዎ እዝግዩ ዘለዎ ክበሃል ሰሚዐ ንሳይ ከም ዘለኻ ብቓላት ዘይኮነስ ብዓይነ የርየ ብተምሳል ግብርኻ ምስልኻ ኣብ ዙርያ ከቢቡኒ ነብር መንፈስካን ሓይልኻን ብእምነት ሰኒቐ ማዕበል ባሕሪ ሰግር ኣይገደፍካንን ኣምላኸይ ገጽካ ኣይከወልካን ምሳኢኻ ኩሉ ካባይ ኣይረሓቅካን ኣብ ህይወተይ
ኣብቲ ጉዕዞ ህይወት ስቕታ ከም ጽላሎት ድሕረይ ክመጽእ ሰላም ርሒቑኒ ተደርሚሙ ልበይ ዛረይ ክጸልእ ብሃንደበት መጺኡ ድምፀይ ከይሰምዐ ማዕጾኡ መናርሒኡ ደባስ ኮይኑ ቃሉ ተስፋይ ዘሐደሰ ስኒተይ ተመንዩ ኣይገደፍካንን ኣምላኸይ ተስካ ኣይከወልካን ምሳይኻ ኩሉ ካባይ ኣይረሓካ ናብ ሂወተይ ነፍሰይ ነይሰኣነት ኣብ ሕቑፋ ዘሙቓ ዝሓልየላ ኣብሊፁ ባዲመ ኸይተርፍ ካብ ምልኣቱ ጸጋ ኣብ ውሽጠይ ኣስሊጡ ኣይገደፍካንን ኣምላኸይ ተስካ ኣይከወልካን ምሳይኻ ኩሉ ካባይ ኣይረሓካ ናብ ሂወተይ ክብርን ምስጋናን ንመድኃኔዓለም ይኹን። ይቀኒለይ ዲያቆን ሓወይ። አሜን። ዝማሬ መላእክት የስማዕኪ። አሜን። ዓምቲ መዝሙር። እሺ ስድራ እግዚአብሔር አስተንትኖ ናይዛ መዝሙር ዲያቆን ክሳብ ደብሉ እታ ግዜው እንትኸይድ ስለ ዘላ ብማይ ሓዊሕ ምጥቃኒ ትብል ኣብ መንጎ ነይራ መስለኒ እንተዘይተጋግየ እዋ ኣብ መዝሙር ዳዊት መዝሙር 66 ቁፅሪ 12 ብርእስና ሰባት ኣሳገርካ ብሓውን ብማይን ሓለፍና ንስኻ ግና ናብ ራህዋ ኣውፃኻና ኣይገደፍካናን ትብል እውን እታ ንስኻ ግና ናብ ራህዋ ኣውፃኻና እውን ንስኣ ትኸይድ እያ ኢለ እሞ ሳብ ዝመፁ ኢለ ተንኪዩ። አሜን አቦና ቃልዮ ተስማዕልና በጣም ደስ ዝብል ጥቕሲ እሺ ካልኦት ኣብ ዩቲብ ስለ ዘላ ካሴት ስለ ዘላ ብዙሕ ግዜ ሰሚዕናያ ንኾነ ኢና እታ መዝሙር ናይ ሓውና ዲያቆን ኣብርሃም ኣይገደፍካንን ኣምላኸይ እግዚአብሔር በብዙሕ መከራ ከም ደሕልፈና ከም ዘይሓድገና ኩሉ ግዜ ምሳና ምዃኑ ወላ እኳ ሓጢኣት እንተገበርና ክፉ እንተሰራሕና እግዚአብሔር ከም ዘይጥንጥነና መምላስና ዝደላ ኣምላኽ ምዃኑ በብዙሕ መከራ ዘሕልፈና ዘይሓድገና ኣምላኽ ከም ዘለና እያ እታ መዝሙር እሞ እስኪ ንሓደ ክልተ ዕድል ክህብ ምስ ግዜና ምንቲ ክንከይድ በታ ግዜ ክንጥቀመላ ንሓደ ክልተ ሰባት ዕድል ክህብ ክንሰምዓይ ፀናሕና እንዲና እዛ መዝሙር ዲያቆነ እንተ ሓፍተና ኣብ ፔንስልቫንያ ኮይና ትከታተል ቴክስት ገራ መዝሙር
داود مزمور 13 قصر 1 قصر 2 إلى اللامو أنببا مزمور 13 قصر 1 قصر 2 الشيء عفتنا قالي هو تسمع لنا እግዚአብሔር አገልግሎትኪ ተሳትፎኺ ይባርኽ መዝሙር ዳዊት ምዕራፍ 13 ቁጥሪ 1 ቁጥሪ 2 አሁን ዲያቆን ግርማይ እንኳ ሰላማትኻ ኦ እግዚአብሔር ክሳብ መዓስ ኢኻ ፈጺምካ እትርስዓኒ ክሳብ መዓስ ኢኻ ገጽካ እትኽውለለይ ክሳብ መዓዝ ኢኸ ልበይ ብሓዘን ዝመልእ ጸላኤ ክሳብ መዓዝ እዩ ዝመልከኒ እያ ትብል እግዚአብሔር ዝሓደገና ዝረስዓና ካባና ዝተኸወለ ኮይኑ ክስምዐና ከሎ እንብሎ ይኹላትና ነዚ ከዓ አቦና ዳዊት ክሳብ መዓስ ኢኻ ፈጺምካ እትርስዓኒ ገጽካ ምለሰለይ እናበለ ዝጸለየ እግዚአብሔር ግን ኩሉ ግዜ ኣብ ዙርያና እዩ ዘሎ ክብርና ኣምላኽ ይኹን ቃል ሕይወት ተስምዐልና ሓፍትና እግዚአብሔር ይባርኽኪ እሺ አንተ ዕድል ክህቤ መዝሙር ዲያቆን ሓወይ እንኳዕ ሰላማትካ ዲያቆን ሓውና እንኳዕ ሰላም ፀናሕኩም ብዩቱብ ክሰምዕ ኣጋጣሚ እሺ ደረጋ ስራሕ እንደ ዘሎ ግን ኣቲ ድሓን ክስታ ኢሎም እግዚአብሔር ይመስገን ዝተምሃርናዮ ልብና ሕድሮ ሰላም ሰሜት ንፍርየና ኣምላኽ ቦነ እግዚአብሔር ይመስገን ንዓኹም ዝሃበና አሜን ኩልና እግዚአብሔር ይመስገን ብዛዕባ እታ መዝሙር ድያ ተጋጊ ካሊእ እዋ ብዛዕባ እታ መዝሙር ንእሽተይ ሓንቲ ዕድል ክህቤ ወደሓን እንታይ ትብል ብርባ እዛ መዝሙር ዳዊት ኣነ መስ ዝገልጽ መዝሙር ቁጥሪ 23 በትርኻን ምርኩስካን የጸናንዓኒ ንስኻ ምሳይኻ እሞ ብርባርባ ድንሞት እኳ ተኸድኩ ክፉ ኣይፈርህን ኣጋጣሚ ተባሂላ ከይትኸውን ግን ዩቱብ ስለ ፀንሐኩ ይቀየር እሞ እግዚአብሔር ይመስገን ብርባርባ እንትኸደ እሱ ምስጋና ስለዝኾነ ትኽእል ኢለ እግዚአብሔር ይመስገን ንዓኹ አሜን ቃል ሕይወት ተስማዕልና እምበኣር ምስ ግዜና ክንከይድ ንሓፍትና መኣዛ ደጊመ ቃል ሕይወት ተስማዕና ዝባረ መለስ ዲያቆን ሓወይ ኣብ ዝቐፅልና ኣቤት ሓንሳ ቻንስ ሂብካ ንኸውፅኣ ሓፍትናሃና ኣደጊባት እንብላ እሞ ሓራይ ዘዳግም 31:8 እቲ ቀቅድሜኻ ዝኸይድ ድማ ንሱ እግዚአብሔር እዩ ንሱ ምሳኻ ክኸውን እዩ ኣይጠልመካን ኣይሓድገካን ከዓ ኣይትፍራሕ ኣይትሸበር ድማ ክብሪ ንኣምላኽ ይኹን አሜን ክንደያ ዘዳግም 31:8 ናይ ሓፍትና ሃና ድያ እወ እሺ እግዚአብሔር ባርኽኪ አሜን ኣነ ከዓ ሓንቲ ክበኩም ይቕሬታ ኣብ ትንቢት ኢሳይያስ ምዕራፍ 49:15 ሰበይቲ ዶ ንፍረ ኸርሳ ክሳዕ ዘይትረህርሃሉ ነቲ ዝጠቡ ውሉዳ ክትርስዕ ይከኣላ እዩ ምንም እኳ ንሳተን እንተረስዓ ኣነስ ኣይክርስዓክን እያ ትብል ኢሳይያስ 49:15 ኣደ ንፍረ ኸርሳ ኣይትጨክንያ ነቲ ዝጠቡ ውላዳ ኣይትርስዖን እያ ብፍጹም ኣደ እኳ ዋላ ከምኡ እንተገበረት ኣነ ግን ብፍጹም ኣይርስዓኩምኒ ኣይሓድገኩምኒ ድብለና ደሎ እግዚአብሔር ክብርና ኣምላኽ ይኹን እምበኣር ናብቲ ናይ ሎሚ ዕለታዊ ትምህርትና ክንከይድ ኣዝዩ ብዙሕ መልእኽቲ ዘለዎ ስፍሕ ድበለ 28 ጥቕሲ ዘለዎ ኢና ሎሚ ኣንቢብና ዘለና ኣስተንትኖ ወይ ሕቶ እንተለና ናባኹም ይስራ እግዚአብሔር ብዛዕባ ንምጽኣት ጎይታ ክንዳሎ ከም ዘለና
እዩ ነይሩት ናይ ሎሚ ኣርእስቲ ናባኹም ይስድራ ኣምላኽ መጽሓፍ ቅዱስ ኣብ ኢድና ኣብ ገዛና ተሎ ካብኡ ዳረኣና ኣብ ስክሪን ተደሊኹምን ቁፅሪ እዚ ክንደዚ ኣውፅለ ይበሉኒ ሓፍ ከብረልኩም እየ ቀዳምነት ገለ ክንህብ ይብልና ድመፀልና ሓሳብ ነካፍል ኩላትና ተምሃሮ ኢና መምህርን ተምሃራይን የብልናን ንሓድሕድና ክንባላላሕ ሓሳብ ንሓሳብ ክንለዋወጥ ይግበአና ከይተሰከፍኩም ሓሳብኩም ክንሰማዕ ይፀናሕና እንዲና ዲያቆን ሓወይ ፅቡቅ ጌርካ ስለ ዝገለፅካልና ነና ኢና ክንብሎ ኢለ እምበረ ኩሉ ፅቡቅ ጌርካ ተንቲንካልና እሞ እታ ከም ሰራቂ ትብል እወ ሰራቂ ብለይቲ እዩ ዝመፅእ ክፉእ ግብሪ ስለ ዝኾነ እቲ ክፍኣት ግብሪ ከዓ ብለይቲ እዩ ዝግበር ኢልካና እሞ ንእግዚኣብሄር ግን ኣነ ብዚኣ ደስተንተን ኳስ ንእግዚኣብሄርን ቀትርን ለይትን ንዕኡስ ኩሉ ሓደ እዩ እቲ ሰራቂ ያው ሰብ ስለ ዝኾነ ማለት እዩ ኣፀሚሙ መፀካ ንእግዚኣብሄር ግን ትሕብኦ ነገር የለን ቀትርን ለይትን ፀልማትን ማዓሞቕን ኩሉ ካኣለ ኣምላኽ ስለ ዝኾነ ንዕኡ እቲ ለይትን ቀትርን ምፍልላይ ኣየድልዮን እዩ ንዓና ንክንድቅሰሉ ኢሉ ቀትርን ለይትን ዝገበሮ እዚኣ ኣስተንቲነ እቲ ናይ ምፅኣት ከዓ ምፅኣሲ መዓልታዊ እዩ ማለት በብመዓልትና ንኸይድሲ ኩላህና እቲ ምፅኣትሲ ሎም መዓልቲ ናተይ ተኮይና ናትካ ትኸውን ማለት እዩ እታ ዴይሊ ምፅኣሲ ዴይሊ ማለት መዓልታዊ ሰብ መውት መዓልታዊ ከዓ ይውለድ ሕጂ እታ ምፅኣሲ ናይ መጨረሻ ክርስቶስ ክመፅእ ከሎ ጥራይልና ክንፅበያ ከም ዘይብልና እታ ብዓባያ እኳ ንፅበያ እንተኮንና ግን ምፅኣትና ግን ዴይሊ በብመዓልትና ከም ንኸይድ እሞ ብርሃንን ፀልማትን ከዓ ንዓና ዳ ይድምልከት እምበር ንክርስቶስ ኣብ ፀልማቱ ፀልማት ይምልከቶን እዩ ብርሃን ይንዕኡ ዝሕባእ ከም ዘየለ ብሂወት ከለና ከዓ ዘድሊ እግዚኣብሄር ንዓና ንክሕሸና ኢሉ ዝገበረ ንዓና ንጥቕምና ኢሉ ዝገበሮ ኩሉ ግዜ ድልዋት ኮይንና ክንፀንሕ ማለት እዩ እቲ ምድላው ከም ዘድልየና መዓልታዊ ከዓ ከይባተኩም ፀልዩ ከዓ ኩሉ ግዜ ኣንተ ትገልፃ ነርካ ሰይጣን ኩሉ ግዜ ክፍትሽ ስለ ዝመፅእ ክፍትሸና ከይመፅእ ከሎ ግን ንሕና ኩሉ ግዜ መፃወድያ ጌርና ክንፀንሕ ብፀሎት እግዚኣብሄርና ካሕምቐልና ንዕኡ ንሰይጣን ነሰንፈሉ ከዓ ፀሎት ስለ ዝኾነ ዕርድና ከም ቁራዕ ርእስና ክንለብሶ ኣብር ዝበልናሉ ክንፅሊ ከም ዘለና እዚ የተረድየ እሞ ኩሉ ግዜ ሰይጣን ከም ዘይድቅስ በኣና ምናልባት ዶ እንዳበለ ስለ ፍትሽ ስለ ዝመፅእ ዋላ እንተለና ተሞትና ከዓ እንተለኹናት እውን እንተኸድኩን ንክርስቶስ ዝብል ዝመሃርካና እዚ እውን ኩሉ ግዜ የድልየና ምዃኑ እዚ የተረድየ ካብ ኩሉ ብሓፈሻ ማለት እዩ ክብሪ ንኣምላኽ ይኹን ዲያቆን ሓወይ ስቕ ዝበልናስ ኩሉ ስለ ብፅቡቅ ጌርካ ተንተንካልና እዩ ስማዓልና ኣብትና ማእዛ እዚ ደስ ድብል ኣስተንትኖ እግዚኣብሄር መመሊሱ ምግላፁ የብዛሓልኪ ቴንኪዩ እሺ ልኦት
እንድሕር ፈዲና ሃልዩ እዚኣ ደስ ኢላትኒ ካብዚ ናይ ሎሚ እንብሎ ነገር እንተሃልዩ እንብሎ ደይተረድአና እንተሃልዩ ካብ ድመፅእ ሰሙን ከም ፍቃድ ኣምላኽ እንምልሶ ግዜ ከይንወስድ ምእንቲ ድኾም ሕቶ ተለና እውን ኣቦታትና ስለ ዘለው ሕቶ ክትሓትዎም ትኽእሉ እዮም። እቶም ትግርኛ ቁሩብ ሕፅር ልብለኩም ወላ በኣምሓርኛ ክዛረቡ ትኽእሉ ኢኹም ዳርጋ ኩልና ንሰሚዕና መስለኒ ብሰንኪ ቋንቋ ካብ ምግላፅ ከይንተርፍ መባል እየ ዳግን መሃሪ 14 እሺ ሓፍትና ሰናይት ጽቡቅ ጌርካ ኣስተንቲንካያ ኢኻ ግን ብጣዕሚ ኢምፖርታንት ማለት እሲ ብጣዕሚ ተስተንክዋ ነገር ተንቲንካ ያለኻ ኩሉ ነገር ግን ብጣዕሚ በቃ ፎከስ ገበርክዋ ኣሳያ ማለት 14 ከም ዘስተምሃርካናሲ بتاعم كن قبره زلنا نجر مالتي أتوم حاطين نتوم بزي سرعة زمالة لسو جن حوام نتوم حلنا عربهم أفتنوهم نتوم دخومات تقفوهم نقولاتهم تعال قصوهم إلنا أدابكم علنا تفكر كم زبونة مالتي اسم دبلكوا تفتحوا بوينت ቃል ህይወት ትስማዓልና ሓፍትና ሰናይት እግዚአብሔር ፀጉ ይብዛሓልኪ آمين ወንኩሉ በብድኻሙ በብጉድለቱ ክትቀበሎ ክትሕግዞ እግዚአብሔር ሓግዘና ቴንኪዩ እሺ ካልኦት እታ ጊዜና እንጠቀመላ ቅድምና በቦና መሕላፈይ ንሓደ ክልተ ዕድል ክህቤ نقر مقدي أبي كيدوم أبي مركيتا ሁሉ ይኹን በውሽጥኹም አጋጣሚ በአገልግሎት ቤተክርስቲያን መገሻ ጌሾ ማለው በሰላም ክምለሱ ኣብ ጸሎትና ንዘክሮም በመገሻ ምክንያት እዮም ንሳና ተሳተፉ ሎሚ እግዚአብሔር መገሾ ማግኘት በሰላም ብጣዕናን ይምለሶም ራይም ባር ሰቅሰቅ በዚሑ أرجع أن يبوز حسابات علىكم تسفى قبر عبز متزق يكون إنشي لهم حساب أنا على صراحة اللي ذلهم داخل مدرسة قالني بس جريمه جاهر مسكين كم تقول أخواتنا ده كل جالس كأخا لا تسجع بزح جاهر سجع ذهبنا الله خلنا نمسكن نحن مهار الذهب لازم جاهر مسكين كم تيابلك أس ما توصل مرات إسمع سلسلة نزبر كأون بأفهم جبارة زولو بزحات أبوثات حوات كله اليوم وانا نجر زمانان بعزانان ما بتستسقل خصوص كون كله نسب نسب يكون المراحينا أرى خون كونت تمام إجابي هرز مرز ويكون هرز تفعل عليه أنت هنا نحن هذا سب كود آخري نفس زي ود كورس ممكن تمت كم زلنا بعزانا لا أوصل زخونة بعزانا نفسب يكون ود كله أكون دوخ عشان تسأل لنا نمبر كن فرد خمسة بالله فهمتي
أما أبرومي أرى عصر تسعة مسلم ديو أنت تجاجي زعما خمسة أو عصر تسعة خاب عصر شمونته نتزبط هذا كان كل نجارات صبوا جبر زبالنا نحن أثرت زي كنا نتزود الحوانا خنلا نتي زستفعل على أبونا أنت كنون ما أنتو خمسدن ما أنتو خنقوم نسبة هنا تو أرأينا نبتيس تستغل كريستوس أملاك ناس زخنة بحقن بفقرن نبتي رئيس زخنة كريستوس نعبي خمس زبالنا أبناء إفسن هارات بولس نحن أون جعزنا سب كود خالي كهان كود خالي باباس كود خالي بوخ نشك على الأيقونة حتى طويل كذا لا حتى تنكر هنا طويلنا لنا نبل نسوي أنت مع الخمانة هم زنبرو يهوداون أما عبد قويتا زنبري نس قويتا كل نجارات أمراتن بزح نجارات زري أنت خنا جنا مودات زخ هذا زي بسالة دينار كاشيطان قويتا ما ردينا تكال كريستوس حيزنا أكون كل هزبي أكون مجنبرتا كندانا أكون دزبنا أكون دكنا أكون كل داخل لمنن كنسل لنا بزعبير منقست أملاك كل ناقف مخانو عم كنزل لنا يدفع اللي زبلا تحاسبون حدا زي ما صارنا نفرجنا مو هكذا من قطة منقست أملاك كل ناس هو نزل لنا بعد زي أتوي لنا هجوهن كن نقص يقبعنا مهنياتو حدا زي أستفعل عليه سبات كمبرين سمعوا كلنا بزح تعرفون بزح تستعين منقست أملاك فرصة زدال ولا في وانجيل هن عرف 10/4 محضر الدار والكم كدال والكم يخير الله زبلنا بعلنا نسرح خمتنا يجزانا خوين يسمعنا أو جزانا استفعل على سبات كنعدم نخون هلنا لكن هاي كورس السفراج إنه كل الناس لازم أخلنا إجزابير نزود نستفعل عليه نتقال عملا خدنا نتنا يقال إجزابير مبا نتزود غصب كنت زيبلنا نعون بذكاء لنا محرة إجزابير ما بإجزابير كنا قرب كم زلنا خبري ليه إجزابير مسكن أملا سجاي بالزح يا كان حاوس تمهرني بلبنا هدرة زي أخنا اللي لامو الله يمسكنه آمين عليه وتسمع لنا حاونا دياكون جرماي أزيو دس دبل أزي جيزياوي كلنا نزنقعن بدقامنا إن قبرن إن نبرلون زلنا أيما ولا حنت دو سقلي باللين إنجابير تسوقي يبزحلك حاونا دياكون جرماي عليه وتسمع لنا حرايم بعد مسجزينا هنكيد سدرا مداني علم مدبنا ناببونا أحليفكم بمهرون معدن صلاة نجرم أبونا كزاز ملنا أبونا ممرنا بملاك السلام كحلفكم حراي كبرنا سكانن نام لخيفون تاجزينا قرب كيدا لكن قرب أساب هبنا بصلاة كنعصينا مجمريا كبرنا أملاك يكون بخلا إدما حونا يكون محاري يا بير زمن أقولك يبارك مملي سدما مقلاصو يبزحلك نحنا إذا سمعنا دما سمعنا تقبرتي قرنا دما صدقتكم كون يا بير يحجزنا كموين حونا يكون قرماي قال هو تسمع لنا مزمور الزمركي حفتنا معزا زماري مداخت يسمع لنا نتا معراف زنببكن كمون نتي كابت تمهرنايو زتردعكم زستنتنكم نتا مزمورون بمستغسسنكم نزقوا أزخون كلكم حسابكم كتبوا زمسكم زيابير زمن أقلقلتكم يبارك قدمي نابناتي أستنتنم إتاو حفتنا فرويني إتا مزمور داويت إتا مزمور مئتن مزمور 13 قصر حدن قصر خلتن زسددتلنا أستنتني إلى بيوتوب سلطاتيها بدمس ختب لك على تما أنا زستنتنك ويلا أنت أيلا أنا خا زخبل زحجي نريو زلنا جزئيو بزمصنا أنفت إنا مو سب بزوصو يترف الله دلوات كنكون يمهرنا ازي استنتينه ناي بحقي صبو استنتنا مخنياتو
እታ ጎይታ መዓዝ ከም ዝመጽእ ኣይትፈልጡን ኢኹም እሞ ተዳለው ትብለና ወዲ ሰብ ድማ ብዝወጾ ይተርፍ ኣሎ ስወፈረ ተመሊሱ ዘይኣትወሉ ምስ ገሸ ካብ መገሽኡ ዘይምለሰሉ ምስ ደቀሰ እውን ካብ ድቀሱ ዘይትንስኣሉ ዘመን ኢና ዘለና እሞ ከምቲ ዝበለና ቃል ኣምላኽ ንዳሎ ኢለ ኣስተንትናኣ መልእኽቲ ሂባ እሞ ጽቡቕ ኣስተንትኖ ኣብ ልበና ይሕድሮ ሕራይ ምስ ዘለና ግዜ ቁፅሪ 21-22 ንኩሉ ተዓዘብዎ ንሰናይ ሓዝዎ ካብ ክፉእ ዘበለ ኩሉ ከዓ ረሓቁ ኢሉ ሎሚ ኣብዚ መራኸቢ ብዙሃን ኩሉ እዩ ዘሎ ክንዕዘብ ተዘይክኢልና ከነስተባህል እንተዘይክኢልና ህድእ ኢልና እውን ክንሪኦ ከነስተንትኖ ተዘይክኢልና ቃል ኣምላኽ ተመሲሉ ስብከት ተመሲሉ ብዙሕ ህጉም ብዙሕ ነገራት እንሰምዓሉ ግዜ እዩ ማህዋርያ ጳውሎስ እንታይ እዩ ዝብል ዘሎ ንኩሉ ተዓዘብዎ ምክንያቱ ትዕዝብቲ እንተዘየልዩ ሰናይን ክፉእን ብርሃንን ጸልማትን ጽድቅን ሓጢያትን የማንን ጸጋምን ክንፈሊ ኣይንኽእልን ኢና ትዕዝብቲ እንድሕራሉ ግን ሰናይ ካብ እከይ ጸልማት ካብ ብርሃን ሓጢያት ካብ ጽድቂ ክንፈሊ ንኽእል ኢና ነቲ ሓደ ክንሕዞ ክንስዕቦ ከም ዘሎና ነቲ ሓደ ድማ ክንርሕቆ ከም ዘለና እዩ ሃዋርያ ጳውሎስ ዝምህረና ዘሎ ክንሕዞ ተኾይና ነቲ ዝተሓዝ ክንዕዘቦ ኣለና ክንርሕቆ ክንፍንፍኖ እንድሕር ኮይና ድማ ነቲ ንርሕቆ ነቲ ንፍንፍኖ ኣቐዲምና እንታይ ክንገብሮ ኣለና ክንዕዘቦ ኣለና ንኩሉ ነገር እንታይ ግበርዎ ተዓዘብዎ እሞ ነቲ ሰናይ እንታይ ግበርዎ ሓዝዎ ካብ ክፉእ ዘበለ ኩሉ ድማ ረሓቁ ኣቦታት ኣዴታት ኣሕዋት ኣሓት ሎሚ ትዕዝብቲ የድልየና ኣሎ ምስትበሃል ድማ የድልየና ኣሎ ህድእ ኢልካ ናይ ምምማይ እውን ናይ ምፍላይ የድልየና ኣሎ እንድሕር ህድእ ኢልና ተዓዚብናዮ ተስተንቲናዮ እንተስተባሂልናዮ ሰናይ ካብ እከይ ሓሶት ካብ ሓቂ ሓሶት ካብ ሓቂ ክፉእ ካብ ጽቡቕ ጽድቂ ካብ ሓጢያት ክንፈሊ ንኽእል ኢና ፈሊና ድማ ነቲ ክንሕዞ ዝግባአና ክንሕዞ ነቲ ካባና ከነርሕቆ ንሕና እውን ክንርሕቀሉ ንእዘዝ ዘለና ድማ ክንርሕቆ እዩ ሃዋርያ ጳውሎስ ዝመኽረና ዘሎ እሞ ነቲ ሰናይ ክንሕዞ ጥራሕ ዘይኮንና እውን ከምቲ ኣብ ካልኣይ ምዕራፍ 2 ኣብ ራእየ ዮሃንስ እንታይ እዩ ዝብለና ሓደ እኳ ኣኽሊልካ ከይዝርፈካሲ ነቲ ዘለካ እንታይ ግበሮ
أصنعك حزو إزبل حدا كوخليل كاخي زرفكاسي نتزلك أصنعك حزو لكعد مهاريا باولوس نقول له تعذبوا نتسناي حزو كاب كفو زبله كل دما رحقوا مو نتسناي كنحزو أبسناي كنبر نتغفو كنفنفنو كاو كنرحق እግዚአብሔር ዘስተበህል ኣእምሮ ትዕዝብቲ ልቦና ክህበና ኣምላኽና ፍቓዱ ይኹነልና ስለኩሉ ድፀንሐና ግዜ ድማ እግዚአብሔር ምስጋና ንዑ ይኹን ንኩልኩም ድማ ኣገልግሎትኩም ይባርኽ ከምቲ ብሓውና ተነግረና ድማ ኣቦናን መምህርናን ኣቦይ መርጌታ ድማ ብሰላም ገሾም ብሰላም ክምለሱና ድማ እግዚአብሔር ምስኦም ይኹን በራይሞ መደብና ብጸሎት ክንዓፁ ኩልና ሓንሳብ ንጸሎት ኣፍ ንበል ሰላም ጽለ ጸሎት ከም በሓደሽ ኩሉን ዝኽጅ እግዚአብሔር أبوغيتانان مدحنان يس كرسوس أنت سلام دحنت اللي كل زخنت قدس بيت كريستيان لمن لنا على الهدون مؤمنان بزح سلام كيب نقول سلام سلطان ذلو جابير عملخنا أيو ما أنت سلام تصلي بسمايات تنبر ربنا سمكاي قدس من قصات تمسا بعد كان تاب سمايكم دمام دريكون عليت مقبنا على مهبنا احنا نزودلنا بدلهم زحدقنا لهم بدلنا نعسانا دقلنا وكفاد احنا نمبر فتنا يتقولنا قسنا حيلين كبرنا زال عالمنا كإما أمين أوزت يا مريم بناي قدس جبريل ملا سلام تا سلام لك لكو حلنا غدن قليخي بسقافهم دن قليخي هذا إيجابي يرتبط قويتا سراوي سلام لك لكو نسغي كوان سبرختيخي ركر سقوم بروخي أو ملئت تسقى إيجابي يرمساخي أو فست دسولكي تياتنا سريلنا نفت توردخي يسوس كريستوس منتانا حرات لمن لنا أمين هون كل تحجي بيها اللي من كان مال كان لنا ونقول سلام سلام هبنا واللي كان أخم أوجابيرات بيننا سجى خو نفسنا جكان لفت بعد أملاخ بلنا كل اسم كان سمن تسوعنا لنا أبسما يزل خان سخا سلام كعبلنا سكلنا عدل أبز عالم من زمن وارنا بسلام حلو كل ما راح تنسب ستان بقول اسم كسلام عبو عبدالريان نزل مكان تعذاب كأمخراب أما تابنا متعنا نزلوا قراوتنا بقول سلام حلوهم بهدوء بعن عنوت كنا برد كل سنة يملك خدمة ناخاني زيابير بنفرح حياونات كنركبن كرسوس مسؤنس منفس قدس مسقانا صنعتن بوزل لك على من كل سعن زل علم علم أمين حرام لك محرن رب هذا أملخ رب لنا ساعات ما عالت زبارك لنا قدس زيابير أملخنا ساعات زام شدي أدم ما بارك لنا سانا زو عالكان مسكنك سانا تحضر دم نمع بكا أملخنا سألنا يصلوت لا يخد رغبوا لمنكم وهابكم معزوك عكو حبلكم فتبكم الكان خامو نزقال زي تسفاقرنا إنا مدبنا بصولة جميرنا مصولنا يخل عملخنا أبقر ميخا زبصح اسخات ريئو اسخات سمعو سميع غار إخادما معاذ زقرر محراز زورد سلام زنقيس قبرلنا تخنم مهارو زنساناك الكادما أملخنا سلام اسمع ديكونس سمعنا كنبرلو سمعنا كنقبر قرنا دما كنصدق أملاخنا نسخة حقزنا كم تمسق نجير كنا نمسا خاقنا أين فلطوني نامو كل جزية تدالونا خوينا كنصنح دما أملاخنا منفس قدس كالي إكاسخة حقزنا أبتوني دوخما حيلو خنانا أبتون ودقو تنسعنا أبتون رحقو دما أقربنا أبتون القاقوي دما أملخنا قنيحا مخير كاملسنا بس إجابير أملخنا بحمام زلو فوصلنا بحزن زلو سعنان علنا تجعني قوم زلو رهولهم تميم زلو نسعيهم بسقام نفس تأثر تحيهم فحد ولا أكبهم أبصابان زلو دما مصرف ترلهم وفرو دحاني أتولنا زقوشو دحان ملسلنا
ولدنا يم كلهم بارك قدس كانت كاجر كعبيلنا أو دعمتنا بارك لنا قدسلنا بركات عدينا قدس رنجل مريم كفلنا سلامات ليتي قبرلنا بسمايات تنبر ربنا سمكاي قدس مجلسات تمسا بعد كام تاب سمايكم دمام دريكم عليت مقبنا لما حبنا نانز بدلنا بدلنكم دحدقنا لما بدلنا نحسنا دقلنا فكفادحنا نمبر فتنا يتأتونا نقسن حيلين كبر نزل علمنا كاين مأمين أوزت يا مريم بنايك قدس جبريل ملا سلام تا سلام لكله لنا غدنقلي خبس قاخون دنقلي عدي جابير تواط قويتا سراوي سلام لكله نسخي كوا أنس برغتي غفر كرسهم برخوي قومل تسقى جابير مساخي أوفس تدسولتي هتيات ناصر يلنا نفت ودخي يسوس كريستوس من انتانا حريت لمن لنا أمين فتاوي شرق جينا ملك نودان يسوس كريستوس كاني كانا سرهت يدم ساسي أبسا كل لبرك ساتي برهان أنتم أبي كانت وأبي دي كانت وران سادكو سنات ببسمكم كن فتانون صحاني يرسين سبلون سمات زيو مهار النكرسوس مال عصر تغلطي زيو مهار النكسوس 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 كمون بنت اجزتنا مريم مهار النكسوس مال عصر تغلطي بنت اجزتنا مريم نكسوس بنت اجزتنا مريم نكسوس بنت اجزتنا مريم مهار النكسوس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኩምን ኣብ ልዕሊ ኣብዚ ዘለናዮ ቦታን እፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኩን ንኹልኻትኩም ዘመን ኣገልግሎትኩም ይባርኽ ብሩኽ ለይቲ ድማ ይግበረልና አሜን። ቃለ ሕይወት ይስማዕልና አቦና ብሩኽ ለይቲ ይግበረልና አሜን። ቃለ ሕይወት ይስማዕልና አቦና ከምኡውን ዲያቆን ሓወይ ናይ ኣገልግሎት ዘመን ካብ ባረኽ ተሓን ሕደሩ ኩልኹም تحان هدارون قال هو تسمع لنا داك المحاري كل خاف ما بيقش تحان هدارون ብሩኽ ለይቲ ንኹልና قال هو تسمع لنا ስለዝነበረና ናይ ትምህርቲ ግዜ እግዚኣብሔር ዝተመስገነ ይኹን ዲያቆን ወደይ ኣብቲ ላዕሊ ዘዳጃ ብፅሕካ መምሊሱ ፀጉ የብዝሃልካ አሜን። ኩልና ኣቦና ቃለ ሕይወት ይስማዓልና እግዚኣብሔር ዝተመስገነ ይኹን አሜን አሜን። ዲያቆን ኣቤል ወደይ ድማ እግዚኣብሔር ይባርክካ ኣብ ዝለዓለ ደረጃ እውን የብፅሕካ ንኣኸውን ዝወደይ ብሩክ አሜን። ወፂሎ ኣጋጣሚ ከይዱ ስድራ ስደይወልና ራይም ባል ስድራ እግዚኣብሔር ንድመፅእ ዘሎ ሰሞም ሰላም ይቐኒየና ንሓሙሽተን ምዕራፍ ፅሙቕ ኣቢልና ሳማራይዝ ክንገብረን ኢና ኣንቢብናየን ተመፂና ከዓ ፅቡቕ እዩ እግዚኣብሔር ነዚ ክንገብር ይደግፈና ብሩኽ ለይቲ ይግበረልና